خاطراي مزموري نع خاطراي مقلقالي نع خاطراي يسوس هاليلويا كم زي طعمه هاليلويا كم زي رأخو تأمرتك كم زي طعمكو رديتك እግዚአብሔር زباني يهبكان هاليلويا يملسكن نعخا يسجد يملسكن ملاش وريتا فقرخا فقريك قلت እግዚአብሔር يمتص مسغانا يكفسسو اب قدميخا يمتص اب قدميخا هاليلويا بزمسكنكو خامتن حيلي تحدثو نسخا بزمسكنكو خامتن نغري تملؤو نسخا هاليلويا كم زيت عمكو رديتكا كم زيره اخو تأمرات كلن هيوتنا كلن مقدتاتنا هاليلويا ناي تأمراتنا براين حواتي يرد أنا هاليلويا كلن نحلفن قدنا تأمرات እግዚአብሔር اللون أصابع እግዚአብሔር اللون هاليلويا دك اسنا خنتس من دو حيلو هبيو هاليلويا يسوس سمكا يبارخ لومي وكلن ابتحستوي مسملا كان دليتي نزل عالم منبري امون املاق سمكا يبارخ مسملا كالي دليتي مسملا كالي مسملس كايو صلوتي مسملس كاي زباني اي هبكان منقدي اي كيدن مبتعاي فتصم منبر املس نعا خسجد زباني اي هبكان اي امين املس آمين يترفت عيمة سنايكا ترخبن نكوات سببا استماقير محرتكا كميل رسعو أبرهوا فقرخا عش الشايبلون زيكاخا وقاب الليل وحسيخا يسوسي منبر صلالي قال يخون كمنكا امنكا ملو زمني هاليلويا هاليلويا يسوس سمكا يبارك هاليلويا هاليلويا اسو حسنايو امين اسو منبر صلالنايو امين هاليلويا اوز توكل زحفر يلن سلازي بو نحقوس نفسيكم إلوان باقوم هاليلويا كم زكوان تزيل كم زكوان تزيل أنا جن بأملاق مدحنا يحقوس سيلو نحنا جن بأخا نحقوس زي أبيهير هاليلويا كم زي طعمه كم زي ترد أسب كوينا عين ملالسن هاليلويا عين خيدن استفوسوا دا نساقم دا 10 دينا بركم يلوم حدا تمليسو هاليلويا مسملا كايو دليتنا عين ملسن هاليلويا ننجرات رايل ناي نسعبكا نسخا نايزل عالم هيوت يزلوكا نايزل عالم هيوت قال يزلكا يملس يملس حتونا نسخا قن قويتا هيوتنا يخا እግዚአብሔር هاليلويا نجارات كمل علنا تراي كنا نسعبناك እግዚአብሔር السخا نايزل عالم هيوت قال علوكا هاليلويا كنيو مقابر زخيد يناتكا نجار እግዚአብሔር كنيو موتي زخيد ناتكا نجار እግዚአብሔር سلازي مقداي يقدفن هاليلويا السخا قويتا هيوتي يخا هاليلويا قصاري يفتح يفتح نجاري يملس يملس هاليلويا نجاري كملي إليكم كن سعيبكا قويتا سخاكو ناي زمنات ناي ولدوتات حتيات زدم سسكا هاليلويا مسبوز عرق كانكو يخسخا كاب حدا جنريشن نابكال جنريشن زأتخاني هاليلويا يسوس
ስለዚህ ጎይታ ህይወተይ ይኻብለካ ሃሌሉያ እስኻ ጎይታ ህይወተይ ይኻ መልስ ጸሎተይ ኳ ተደንጎ ሃሌሉያ ጎይታ ህይወተይ ይኻ ስቕታኻ ይዛረብ እግዚአብሔር ስቕ እንተ በልካ ኣብ ስቕታኻ መልስሎ እግዚአብሔር ሃሌሉያ ልበይ አይፈርሕን ሃሌሉያ كل ጊዜ ይወከለካ እግዚአብሔር ሃሌሉያ ኢየሱስ ሃሌሉያ ኦ ስምካ ብሩኽ ይኹን ሃሌሉያ ጀማርን ደምዳምን እምነትና ዝኾንካ ኢየሱስ ስምካ ይባረኽ አባኻብቲ ኩሉ ዝኽእል ነገረይ ውዱ እዩ አባኻብቲ ኩሉ ዝፈልጥ ጉዳየይ ቅሉዕ አባኻብቲ ኩሉ አሜን ነገረይ ውዱ አሜን አባኻብቲ ኩሉ ዝፈልጥ ጉዳየይ ቅሉዕ ካባኻ ዝኽወል ነገር የለን ነገረይ ውዱ እዩ ነገረይ ውዱ ጉዳየይ ቅሉዕ እዩ ጉዳየይ ቅሉዕ ንስኻ ዘይትሪኦ ታያሎ ድዩ ኣነ ዝኸዶ ንስኻ ዘይትፈልጦ ታያሎ ድዩ ኣነ ዝሓልፎ ንስኻ ዘይትሪኦ ታያሎ ድዩ ኣነ ዝኸዶ ንስኻ ዘይትፈልጦ ታያሎ ድዩ ኣነ ዝሓልፎ ካብ ኣፈይ ቃል ከይወፀ ከይጸለኹካ ተስተውዕሎ ከይጸለኹካ ተስተውዕሎ ንዓይ ክሰርሓኒ ግን ንመልሰይ ተጽንሖ ካብ ኣፈይ ቃል ከይወፀ ከይጸለኹካ ተስተውዕሎ ንዓይ ክሰርሓኒ ግን ንመልሰይ ተጽንሖ ሃሌሉያ ሃሌሉያ አምላኽ ይባረኽ ሃሌሉያ ንሓሳባትና ካብ ማዕዶ ጌና ኮሎ ዝፈልጥ አምላኽ አሜን ሃሌሉያ ከምና በልና ክንዝምሪና አምላኽ ይባረኽ ክብርን አምላኽ ይኹን ሃሌሉያ ንሱ ጎይታ ህይወትና ስለዝኾነ ሃሌሉያ
ነገረይ ውዱኡ ነገረይ ጉዳየይ ቅኑዑ ጉዳየይ ነገረይ ውዱኡ ነገረይ ጉዳየይ ቅኑዑ ጉዳየይ ንስኻ ዘይትሪኦ እንታይ ኣሎ ድዩ ኣነ ዝኸዶ ንስኻ ዘይትፈልጦ እንታይ ኣሎ ድዩ ኣነ ዝሓልፎ ንስኻ ዘይትሪኦ እንታይ ኣሎ ድዩ ኣነ ዝኸዶ ንስኻ ዘይትፈልጦ እንታይ ኣሎ ድዩ ኣነ ዝሓልፎ ካብ ኣፈይ ቃል ከይወፀ ከይጸለኹ እኳ ተስተውዕሎ ንዓይ ክሰርሓኒ ግን ንመልሰይ ተጽንሖ ካብ ኣፈይ ቃል ከይወፀ ከይጸለኹ እኳ ተስተውዕሎ ንዓይ ክሰርሓኒ ግን ንመልሰይ ተጽንሖ ኣምላኸ ኩሉ ኢኻ ትፈልጥ ኣምላኸ ስራሕካ ትመስል ኩሉ ኢኻ ትፈልጥ ስራሕካ ትመስል ኩሉ ኢኻ ትፈልጥ ስራሕካ ትመስል ምዃንካ ፈሊጠ ንስቕታኻ መንዩ ምላሸይ ምዃንካ ፈሊጠ ንስቕታኻ መንዩ ምላሸይ ነገረይ ይመለስ ኣይመለስ ሕጂ እውን ጐይታ ህይወተይ ኢኻ ቁፃረይ ይፈታሕ ኣይፈታሕ ሕጂ እውን ጐይታ ህይወተይ ኢኻ ጸሎተይ ይመለስ ኣይመለስ ሕጂ እውን ጐይታ ህይወተይ ኢኻ ንስኻ ስቕ እንተበልካ መን እዩ ዝኸውን ዝነቕፈካ ጐይታ ህይወተይ ኢኻ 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 ዝፍልጠት እዚ ኣዝዩ ልዑል እዩ ኣይክልን ክበጽሖ ንሳኻ ክሰማማዕ ሓይሊ ኾይኑንሎ እዚ ፍልጠት እዚ ኣዝዩ ልዑል እዩ ኣይክልን ክበጽሖ ንስቕታኻ ሜን ክብል ዓቕሚ ኾይኑንሎ እዚ ፍልጠት እዚ ኣዝዩ ልዑል እዩ ኣይክልን ክበጽሖ ንሳኻ ክሰማማዕ ሓይሊ ኾይኑንሎ እዚ ፍልጠት እዚ ኣዝዩ ልዑል እዩ ኣይክልን ክበጽሖ ንስቕታኻ ሜን ክብል ዓቕሚ ኾይኑንሎ እዚ ፍልጠት እዚ ኣዝዩ ልዑል እዩ ኣይክልን ክበጽሖ ንሳኻ ክሰማማዕ ዓቕሚ ኾይኑንሎ ኣምላኸ ኩሉ ኢኻ ትፈልጥ ኣምላኸ ኩሉ ኢኻ ትፈልጥ ኩሉ ኢኻ ትፈልጥ ስራሕካ ትመስል ኩሉ ኢኻ ትፈልጥ
سرحكا تمثل مخانكا فليته نسقتها من يوم لا شيء مخانكا فليته نسقتها من يوم لا شيء مخانكا فليته نسقتها من يوم لا شيء صلوتي يملس يملس حجون ويتا هيوتيها وصاري فتح يفتح حجون ويتا هيوتيها دليتي يفتح ما يفتح حجون ويتا هيوتيها نسخاتك انت بالكامل يقوم زنقبك قويتا هيوتيها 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 ነገር የለና በህይወትና ሃሌሉያ ኢየሱስ ንስኻ ዘይትሪኦ ታያሎ ዲኣነ ዝኸዶ ንስኻ ዘይትፈልጦ ታያሎ ዲኣነ ዝሓልፎ ንስኻ ዘይትሪኦ ታያሎ ዲኣነ ዝኸዶ ንስኻ ዘይትፈልጦ ታያሎ ዲኣነ ዝሓልፎ ካብ ኣፈይ ቃል ከይወፀ ከይፀለኹ እኳ ተስተውዕሎ ንዓይ ክሰርሓኒ ግን ንመልሰይ ተፅንሖ ካብ ኣፈይ ቃል ከይወፀ ከይፀለኹ እኳ ተስተውዕሎ ንዓይ ክሰርሓኒ ግን ንመልሰይ ተፅንሖ ኩሉ ኢኻ ትፈልጥ ኣምላኸይ ስራሕካ ትመስል ኩሉ ኢኻ ትፈልጥ ስራሕካ ትመስል ኩሉ ኢኻ ትፈልጥ ስራሕካ ትመስል ምዃንካ ፈሊጠ ንስቕታኻ መን እዩ ምላሸይ ምዃንካ ፈሊጠ ንስቕታኻ መን እዩ ምላሸይ ጸሎተይ ይመለስ ይመለስ ሕጁ ጎይታ ህይወተይ ኢኻ ቁፃረይ ይፈታሕ ይፈታሕ ሕጁውን ጎይታ ህይወተይ ኣሜን ድሌተይ ይፈጸም ይፈጸም ሕጁውን ጎይታ ህይወተይ ኢኻ ንስኻ ስም እንተበልካ መን እዩ ዝቐውም ጎይታ ህይወተይ ኢኻ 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 ጎይታ ህይወተይ ጎይታ ህይወተይ ኢኻ ጎይታ ህይወተይ ኢኻ ጊዜ ኣብ ኩሉ ኩነታት ጎይታ ህይወተይ ኢኻ ከምቲ ናይ ቅድማ ከምቲ ናይ መጀመርታ ኣብ ኩሉ ጊዜ ኣብ ኩሉ ኩነታት ጎይታ ህይወተይ ኢኻ ከምቲ ናይ ፈለማ ከምቲ
هيوتيخا قويتا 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 هيوتيخا هاليلويا يسوع قويتا هيوتيخا قويتا هيوتيخا قويتا هيوتيخا قويتا هيوتيخا يسوس قويتا يخايله زوجو عواج مع استراي كوينو ناي عاوتي عاوتا اب كلو جزي اب كلو كلتات قويتا هيوتيخا كمتي ناي فلما كمتي ناي مجمرتا اب كلو جزي اب كلو كلتات قويتا هيوتيخا كمتي ناي فلما كمتي ناي مجمرتا قويتا هيوتيخا قويتا يسوس قويتا هيوتيخا ጸሎተይ መለስ አይመለስ ሕጁ قويتا هيوتيخا ቁጻረይ ይፈታሕ አይፈታሕ ሕጁ قويتا هيوتيخا هيوت ريوم يمسعبهم خا سلازي أنا ون هيوت ريا يسعبك هاليلويا يسوس من يزقوم زنقفك يسوس السخا نايزل علم هيوت قال يزلوك هاليلويا فويسكا سقايت بالنخا تجحن دما تصوعك زخبركا هاليلويا كم مندر موتنا مندر هيوت ذاتها يسوس اسخا قويتا هيوتيخا صلوتي يملس هيملس قصاري يفتح هيفتح اسخا جن قويتا هيوتيخا اسخا نايزل علم هيوت قال يزلوكا قويتا هاليلويا يسوس كبرنا الشمكا يخون هاليلويا قويتا هيوتي كبرنا عقا يخون هاليلويا أوه يسوس يسوس قويتا هيوتي خانسخا هيوتي خانسخا እግዚአብሔር ኩነታት ከም ዘለዎ ማዕበላት ከም ዘለዎ ስኻ ግን ጎይታ ህይወተይኻ ምስ ሕቶይ ኣይወዳድረካኒ ምስ ዘይተመለሰ ሕቶይ ኣይነጻጽረካኒ እስኻ ልዕሊ ኩሉ ኢኻ እግዚአብሔር ሕቶይ ንኽምለስ ጥራይ ኮንኩን ስዒበካ እግዚአብሔር ህይወት ምስ ትርፉ ሃሌሉያ ኣነ ግና ህይወት ምስ ትርፉ ዝበልካ ኣምላኽ ሃሌሉያ እስኻ ጎይታ ህይወተይኻ እስኻ ኣብ መስቀል ንዕዳይ ኩሉ ዝሸንከርካዮ እስኻ ጎይታ ህይወተይኻ ሃሌሉያ ተፈጸመ ኢልካ ኣብ ሰንበት ኣብ ዕረፍቲ ዘእትኻኒ እስኻ ጎይታ ህይወተይኻ ነቲ ሎሚ ዘሎ ኣይሪኦኒ ሃሌሉያ ናይ መስቀል ውዕለትካ እናረኣኹ ግን እስኻ ጎይታ ህይወተይኻ ብለካ እስኻ ጎይታ ህይወተይኻ
يفتح يملس يملس ينواح يحصر هاليلويا اسخا غويتا هيوتيخا اسخا بينخا غويتا هيوتيخا እግዚአብሔር هاليلويا سمكا يبارخ سمكا لعلي بال እግዚአብሔር هاليلويا زدونكو كوان تمثله هاليلويا سو برقص كمتصيو هاليلويا اتزمص نسو غويتا هيوتنا ايو هاليلويا اتزمص كوسدنا زمص نسو غويتا هيوتنا ايو امين بقى ناي مسقل وعلت ناي ممصا يسوس نحسبكو هاليلويا نحطو يرسعو يفتح هاليلويا سخا غويتا هيوتي بقى لبي بزي زملق እግዚአብሔር اي ودادرك كاني مس نغري اي ودادرك كاني مستزلو قدمي هاليلويا مستسمعو اي ودادرك كاني እግዚአብሔር سخالعلو كل سلازخونكا هاليلويا حسبوا هاليلويا سكو نايزل عالم هيوت كويبنا نايزل عالم هيوت واو هاليلويا كما يلب مسقط صاري لوم منين كبل كما يلوم بحطوي ندحريت كملس كما يلا هاليلويا زباني كهبو دليتي مسملوخ كما يقر زباني كهبو هاليلويا سكو غويتا هيوتي هاليلويا هاليلويا كبرن شمكا يكون هاليلويا هاليلويا جدما املاك يبارك بقى نعبينو دما خنملو خينا امين يداونا حفابيلنا بين خائخا املاح خنبلينا بين خائخا املاح نملخ كلنا لنا هاليلويا كنخبرو اينا ماكلنا كنسجدلو اينا نتعب املاح هاليلويا بين خائخا املاح نملخك علونا بين خايخا نقوس نسجدلك علونا بين خابلو بين خايخا قويتا نجزاك علونا بين خايخا سلطون نخبرك علونا بين خايخا أملاخ نملخك علونا كلا يملخ بين خايخا نقوس نسجدلك علونا بين خايخا قويتا نجزاك علونا بين خايخا سلطون نخبرك علونا زفانكا زلالم تلعو ينبر زنق منقستخا زنق قنعنايو امين كما خازبلي عيركبنيو عابيخا مودادرت يبلكانيو هاليلويا هاليلويا امين هاليلويا هاليلويا اوه هاليلويا هاليلويا كبرن اسمكا يملا يزبوتا هاليلويا كبرن اسمكا بنو هاليلويا هاليلويا كبرن اسمكا يقول عقا هاليلويا كبرن اسمكا بلافات قدوسان تخبيب كازلو خافت بريخ أخران تودس بينخا حاد كواي مثلكان
ፈጽማ ይቀርበካል ዘለዓለም ትርአ ደሚቕካን ገኒንካን ኣብ ዘመናት ምሉእ በይንኻ ኢኻ ንጉስ ጊዜን ዘመናትን አይልውጠካን ካፍሉ እዩ ማንም ዘይመስሎ ብሓይሊ ግርማኻ ንኹሉ ትስዕሮ ሃሌሉያ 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 ኦ ሃሌሉያ ሃሌሉያ ክብር ንስምካ ሃሌሉያ ክብር ንስምካ ሃሌሉያ ክብር ንስምካ ሃሌሉያ ክብር ንስምካ ብማሌት እስራኤል እትውደስ አምላክ ቅዱስ ቅዱስ ሓያል ዓብይ ትበሃል ኣታኽንደይ ድንቅን ግኑንን ስልጡንን ንምግላጽ ክብርኻ ልሳን ኩሉ ይጭድር ሳህልን ምሕረትን ዙፋንካ መሊኡ ርኅራኄኻ ድማ ንውልድ ወሎዶዩ ስልጣን ዕቤትካ ጸላትኻ ኩሎ ናቃባጠሩ ይግዝእ አሜን ሃሌሉያ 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 ኦ ሃሌሉያ ሃሌሉያ ክብር ንስምካ ሃሌሉያ ኦ ክብር ንስምካ ሃሌሉያ ክብር ንስምካ ሃሌሉያ ክብር ንስምካ ክብር ንስምካ ሃሌሉያ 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 ክብር ንስምካ በይነካ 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 ኢየሱስ ክብር ንስምካ ኢየሱስ ሃሌሉያ ኢየሱስ ኢየሱስ ሃሌሉያ ከማኻ ዝበለ የለን ኢየሱስ ሃሌሉያ ከማኻ ዝበለ የለን ከማኻ ዝበለ የለን
ከመኻዝ በላይ የለን ከመኻዝ በላይ የለን በሐቂ ወይስ በፍርድ አይተራየን ጌታ ክብሪ بأبيت وبخبري بأبيت وبحيلي كما خاص بليلين كما خاص بليلين كما خاص بليلين كما خاص بليلين كما زيابير ኢየሱስ ሃሌሉያ ተመስገን ከማኻዝ በላይ የለን ከማኻዝ በላይ የለን ኢየሱስ የለን ኢየሱስ ሃሌሉያ ኢየሱስ ከማኻዝ በላይ የለን እግዚአብሔር ከመኻዝ በላይ የለን አምላክና እግዚአብሔር ከመኻዝ በላይ የለን አይተዘነነን እግዚአብሔር አይተወርየን እግዚአብሔር አይክህሉን ድማይ እስኻ በይነ ካብ ዝፋን ካጸኒዕካ ትነብር አምላኽ ጥንቲ እግዚአብሔር ከመኻዝ በላይ ስለዚህ የለስ እግዚአብሔር ናባኻ ተወኪልና ኣለና አባኻ ተጸግዕና ለና እግዚአብሔር ተመስገን እግዚአብሔር ኢየሱስ በሐቂ ዘሕጉስ ዕጫዩም ኢየሱስ ክጓስየካም ከም ኢየሱስ በላይ ርከብን ልብኻ ፈካም ውሑስ መጸግዕ ረኺበም ይነብር ኣለኩ ከዋልታ ብጸግዕ ተኸቢበም ሕያዋይ ጓሳ ኢየሱስ ሕያዋይ ጓሳ ሕያዋይ ጓሳ ኢየሱስ ሕያዋይ ጓሳ ሕያዋይ አቦ ኢየሱስ ሕያዋይ አቦ ሕያዋይ አቦ ኢየሱስ ሕያዋይ አቦ እግዚአብሔር ከመኻዝ በላይ ጓሳ የለን ከመኻዝ በላይ አምላክና እግዚአብሔር ኢየሱስ ወይሽሩን ነትን ረድኤትካ ብልዕልና ወብደመናታትን ኣብ ሰማያትን ትወጥዖ ኣምላክካ ዝመስሎ የልቦን እቲ ኣምላኽ ጥንትን መንበሪኻ እዩ እተን ዘለዓለማውያን ቀላጽሙ ድማ ኣብ ታሕቲ ኣለዋ ንጸላኢ ካብ ቅድሚኻ ሰጉግ ኣጥፍእ ድማ በለ እስራኤል ብህድኣት ይነብር እቲ በይኒ ዘሎ ኢላ ያዕቆብ ኣብ ምድሪ ስርናይን ወይንን እዩ ሰማይ ድማ ኣውልየን ጠብጥብ ወእስራኤል ብፁዕ ኢኻ ብእግዚአብሔር ዝድሓነ ህዝቢ መን ይኸመኻ ወልተ ሓገዝካ ንሱ ድማ ሴፍ ሓበንካ እዩ ጸላእትኻ ግዙ እዮም እስኻ ድማ ኣብ ልዕሊ በረኽቶም ክትረግጽ ኢኻ ይብለን እግዚአብሔር ኣምላኽ ወህዝቢ ኣምላኽ እንታይ ኢኻ ብፁዕ ኢኻ ብክርስቶስ ዝድሓነ መን ይኸመኻ እግዚአብሔር ይመስገን ሃሌሉያ በክርስቶስ ዝድሓነ መን ይኸማና ሃሌሉያ ወልተ ሓገዝና ይንሱ እሱ ከዓ ሴፍ ሓበና እግዚአብሔር ኣምላኽ ይመስገን ጸላእትና ክግዝኡና እዮም ኣብ ልዕሊ በረኽቶም ድማ ክንረግጽና እግዚአብሔር ይመስገን ሃሌሉያ ክብርን ኣምላኽ ይኹን ኢየሱስ ክርስቶስ ጐይታን ኣምላኽን እዩ ኣብ ዘለሞ ክትቅመጡ እግዚአብሔር ይመስገን ሃሌሉያ እግዚአብሔር ይመስገን ክብርን ኣምላኽ ይኹን እንኳዕ ብሰላም ናብ ቤተ እግዚአብሔር መጻኹም
እቶም መንግስያት ግዚኦም ስለ ዝኾነ የለውን ሕጂ ማለት ንዓም ብዙሕ ግዜ ኣለዎ እግዚአብሔር ይመስገን ሃሌሉያ ክብርና ለአምላክ ይኩን በሰላም ድማ ይመለሱና አምላክ ይመስገን ኣብዚ ኸድዎ እግዚአብሔር በረኸት ገይሩ ካብ ድማ በረኸት ተቐቢሎም ኣብዚ ጉባኤ ድማ እግዚአብሔር ይመስገን ሃሌሉያ ሓድሽ ነገር ሒዞም ክመጽኻ ተስፋና እግዚአብሔር አምላክ ይመስገን ክብርና አምላክ ይኩን ከም ትልሙት ፕሮግራምና ከም ዘለዎ እግዚአብሔር አምላክ ይመስገን ናይ ረቡዕ ግዜ ኣብ ዘለዎ ኮይኑ ካብ ሰዓት ክንደይ ካብ ሰዓት 6 ፈርዓን ጅምር ማለት እዩ እግዚአብሔር ይመስገን እቲ ናይ ሰንበት ፕሮግራም ከዓ ከም ልሙድ ከዓ ሰዓት ክንደይ ሰዓት 11 ማለት እዩ አይነ 11 ስለ ትመጽኡ እዮም 11 ዘሎ ጀባ አበይ ነው ተብተና 11 ነቶ ወይ ሰብታ 10 ነቶ ማለት እዩ ኣብታ 10 ነቶ ዘለና እግዚአብሔር ይመስገን አይነው ዝሕዘና ብዙሕ ነገር ኣሎ ብዙሕ ነገር ዝውጥጥ ነገር ኣሎ ማለት እዩ ብፍላይ ከዓ ቆልዑ ዘለውና ወላ ንጎት ሲኻ ሲኣኽልልካኒ ግን ክኸውን ተዳ ኢልካ መዲብካ ክኸውን ይኽእል እግዚአብሔር ይመስገን ስለዚህ እቲ ምሸት ንገብሮ ዝግበአና ምሸት ንግበሮ ንጎት ሲና ንግበሮ ማለት እዩ ግዜ ከዓ ሴብ ንገብር ስለዚህ ሰዓት 10 ካን ምጽ ንኸልና ሰዓት 10 ስራሕ እንተ ተባይለ ሰብት ግዜና ምሽት ንኸይድ ማለት ምክንያት ይብላ ስለዚህ እግዚአብሔር ካብ ዓቢ ካብ ይጽበየና ኣሎ ሰማይን ምድርን ዝገበረ ከመ ኻይልን ምሽን ብሎ ጽኒሕና بجبرخا خما خايل لنا أبتك زين مسا مالتي እግዚአብሔር ይመስገን ተፈትወ ጋሻ ተዳ ንሱ ተቀድምኩም እንታይ ተሰማዕኩም ነይሩ ኣብ ገዛኩም ዓደምኩም እሲ ዓደምኩምሞ ወጽኩም ሱ ለሓ ቀድምኩም ተዝመጽ ነይሩ እንታይ ተሰማዕኩም ሰባይ ተሰማዕኩም እሰም ትምበጋ እግዚአብሔር አምላክ ሰማይን ምድርን ዝገበረ እግዚአብሔር ኩሉ ኣብ ኢዱ ዝጨበጠ እግዚአብሔር እስኻት ዝክሮ ሰብስ መን ይሉ እግዚአብሔር ይመስገን ሃሌሉያ እቲ እስኻት ዝክሮ ሰብስ መን እዩ ስለዚህ አምላክ በክርስቶስ ይረዘኪርና ስለዚህ ንዑኻ ሪስፔክት ንገብርና አምላክ ማለት እዩ እግዚአብሔር አምላክ ይመስገን ስለዚህ ክንገብሮ ንኽእልና በመን በአምላክ ክንገብሮ ንኽእልና እግዚአብሔር አምላክ ይመስገን አምላክ ይድግፈና ስለዚህ ሰንበት ከም ልሙድ ዘሎ ካለ ሓድሽ ነገር የለን እግዚአብሔር አምላክ ይመስገን ናብ ዒሽሩን በባን ክንሓልፍና እግዚአብሔር ይመስገን እዩ ብዙ መጽሐፍ ጽልና አምላክና እግዚአብሔር ነመስግነካ አለና እግዚአብሔር አቦ ለመወን በህይወት መንባርና ካባኻይሞ ተመስገን አቦ ስም ኢየሱስ ክብር ሁሉ ንዓኻ ይኹን አምላክና እግዚአብሔር እንሆ ሳኻን ሁሉ ዝገበርካሞ ንቤትካ ዝኸውን ድማ ዝሃብካና ሳኻ ንዑ ሒዝና መጺና ለና ሞሳኽ ትባረኹ እጽሊ እግዚአብሔር አምላኸይ ሳኻ ድማ ነቲ ዘመሓድር ኣብ ግቡእ ነገር ክገብር ክትድግፎ ብስም ኢየሱስ ጸልይ ኣለኹ ተረፈ ጊዜናን መለባትና ንዓኻ ሓሊፍና ንህብ ብስም ኢየሱስ አሜን እግዚአብሔር ይመስገን እጅኻ ቃለ ንጉስ ዝወጸለ ጊዜ እግዚአብሔር አምላክ ይመስገን አምላክ በቃሉ ዘዛረበልና እግዚአብሔር አምላክ ይመስገን ሎሚ ቃል አምላክ ዘከፈለና ሓው አማን ሓውና እግዚአብሔር አምላክ ይመስገን መንፈስ ቅዱስና ድማ ዝመድረኽ ክብርን አምላክ ይሁን ኢየሱስ ክርስቶስ ጎይታን አምላኽን እዩ ደገም እንኳ ደሓን መጻኩም ክብለኩም ፈቱ እግዚአብሔር አምላክና ሰናዩ ጎይታ ህይወትና ይወዶ ህይወት ሂቡ በህይወት ክንነብር ዝገበረ እግዚአብሔር አምላክ ስሙ ይባረክ ሕጂ ድማ ዛ ሰዓት እዚኣ በቃሉ ክዛረበና ኣብዛ አኪብና ኣሎ ከምቲ ሓውና ፍትዊ ዝበለ ቀዲምና ብዝደሎ መንፈስ ቅዱስ እሙን እዩ ክዛረበና ቃል ከይሃበና ኣይንምለስኒና ንህይወትና ዘጥዒ ቃል ሒዝና ክንወፅእ ንሕና ግን ድልዋት ክንከውን ልብና ኣዳሊና ክንሰምዖ
كنستماقرو كنززون كنسعبون እግዚአብሔር አምላክ ይደግፈና ክብርን አምላክ ይሁን دحالف سمون انتاينا تزاريبنا نرو بحاونا جو سيجارو صواع أملاخ زبل قال تنكفو نرو تعتبل صاويعت كافلت مست صاويعت أملاخ دما تسمى مع دبل كاب فيليبيديو سلستر بعته تزاريبنا نرو እግዚአብሔር አምላክ ድማ ሎ መخزاربنا እዩ መንፈስ ቅዱስ ዘተሓሕዝ ትምህርቲ ይዘበና ዘሎ ክብርና አምላክ ይሁን ነዚ ቃል ከዳሉ ከለኹ ሰለስተ ሰሙን ገሩሎ ቅድም ሰለስተ ሰሙን ያዳለዮ ዳሓለፈ ሰንበት ክምህረና ከሎ ግን ምስትናተይ ተሰማሚዕኒ ምስቲ ዘዳለኽዎ ትምህርቲ ሓደ ድኸውን መሲሉ ተራእየኒ እግዚአብሔር አምላክ ዝተመስገነ ይሁን በዚ ይሁን በቲ እግዚአብሔር ክዛረቦ ዝደለየ ቃል ክዛረቦ ዝደለየ መልእኽቲ ብሰባት ይኸመሓለፍ ዝደሊ ክብርና አምላክ ይሁን እግዚአብሔር አምላክ ዝተመስገነ ይሁን ሓደ ቃል ከነብብ ሞ ክንጽልይና ኣብ ዕብራውያን ምዕራፍ 1 كم زد بالقال له أملاخ تقالاو تخنببا براويان معراف حدا انتايبل أملاخ ببزح ساعن ببزح مقدن قدم نبتاتنا بمنتاي تزاربهم بنبيات قرو تزاربهم أبتافق دخل تدمان تايبل أبزن دحروات أبتنهانا زمن مالتي أبزن دحروات معالتات نعنا بتوراس كل زجبرو بوون عالم زفترة ودجارو تزاربنا كبرنا أملاخ يخون اسك قويتا تزاربنا نبلو لو مخزاربنا منفس قدوس دلو إزلو نحنا دما دلوات كنكون إجزابير أملاخنا كم تقال كازبلنا خونا خن سمعك وإجزابير أبا نبوتات بنبيات تزارب نركا حجقن مسانا خونكا بمنفسك تزارب دلخ أملاخ السخاء أمونيخا قال له كالو من عيدة تعي قال له كان حواتي زتعي እግዚአብሔር አምላክ ስኻት ተዛረቢኻ خامس ዝራብ ዓዲ ወዓል ካን እግዚአብሔር አምላክ ሰማዕ ልብኸ ተበና ድማ ጽልያለሁ ሓንቲ ቃል ሒዝና ክንወጽእ ክንሰማዓካ ክንእዘዘካ እግዚአብሔር አምላክ መንፈስና ምስ መንፈስካ ከተሓሓዝ ክድግፈና ጽልያለሁ ዝተረፈ ጊዜና ሁሉ ስኻ ተዛረበና ንዓኻን መንፈስካ ንሕሊፍ ህባለሁ ብጎይታ በኢየሱስ ክርስቶስ ስም አሜን ክብርና አምላክ ይሁን አምላክና እሙን እዩ ኩሉ ጊዜ ይዛረብ ድማ እትዛረብ ወዘረባ ንመንታዩ ንመቅጻዕትና ዲዩ ንቀጻዕና ዲዩ ወይስ ክምልሰና ወይስ ከጥዕየና ክባረኸና ዲዩ እትዛረብ ወዘረባ ሁሉ እንድሕርኢናዮ ነሰናዩ ምክንያቱም ካብ ዘፍጥረት ጀሚርና እንድሕርኢናዮ መጽሐፍ ቅዱስና ንሓደ መልእኽቲ እግዚአብሔር ዝዛረብ እንተ ተመለስካ ብዙሕ ቦታ እንድሕርኢኹሞ ኣብ ብሉይ ኪዳን እንተ ተመለስካ በል አዳም بداي مئزازو موت نابز عالم مزيو كلها نت تاريخ اندحر تملس لنا انبيبنايو ابز فطرت معراف سلسته ادم كابت اي تكبر زتبهاله سلازي غبره بحاتيات موت نابون ناب كلها ننزم محالف حاتيات موت نابز عالم اتيوب لنا قال املاح እግዚአብሔር አምላክ ግን ክዳኑ ሕድስ ስለዘደለይ እቲ ዘለዓለማዊ ፍቅሩ ክገድፎ ስለዘደለይ እንታይ ኢልዎ نعدام صوعوا عدام أبي اللخا زبل قالنا نبب قدو عدام أبي اللخا بلو كبرنا أملاخي هون عدام أبي اللخا نمنتا يدس أوعو ندحريلنا عدام قدم سجزيابهير فيتي دزارب نرو نا جزيابهير منفس أبو نربرة جزيابهير يزاربو نرو بداي فرهد ما مس جزيابهير يهين بهال نرو فرح زبها لا ينبرون تأزاز تواهيبو ويو تا تأزاز حنت ترحا انتاي تواهيبوت تأزاز اندحري إنايو عبز فترة عسرتو شو من تدرلا نو عبز فترة سر ها معراف حادة كله صبق مسقبرة كله فترة صبق مسقبرة انتاي يلوو جزاء يلوو كله نوعهيبوه تاستي حسكوان معراف كلتهم معراف سلسته معراف كلتها تفترت عسرت شوعته عم ببليسكا እግዚአብሔር ካብ 16 ማለት እዩ እግዚአብሔር አምላክ ድማ ንሰብ ካብ ኩሉ ኦም ገነት ከም ዝደለኻ ብላዕ
ካብታ ጽቡቕን ክፉእን ተፈልጥኦም ግና ካብኣ ምስ ትበልዕ መዓልቲ ሞት ክትመውት ኢኻ እሞ ካብኣ ኣይትብላዕ ኢሉ ኣዘዞ። ክብርና ኣምላኽ ይኹን። ካብዛ ኦም ኣይትብላዕ ኢልዎ። ካብዚኣ ኦም ምስ ትበልዕ ግን ሞት ክትመውት ኢኻ። ቅልል ዝበለት ትእዛዝ እያ ትመስል ንሰብዎ ዶ? ቀላል ትእዛዝ እያ። ግን እግዚአብሔር ኣምላኽ ኩሉ ምስ ሃቦ ግዛእ ምስ በሎ ሓንቲ ትእዛዝ ኣዚዝዎ። ኪዳን እያ ኣብ መንጎ ሰብን ኣብ መንጎ ኣምላኽን ዘቆማ ኪዳን ዝፈኸሰ ትእዛዝ ኣይትብላዕ እዩ። እታ ኮንሲኮንሱን ነጊርዎ እዩ። ሞት ክትመውት ኢኻ ኢልዎ እንተበሊዕካያ። ተደይበሊዕካያ ግን ንዘለዓለም ኣብ ትህልውናይ ክትነብር ኢኻ፣ ንዘለዓለም ክትገዝእ ኢኻ። ፃዕሪ የብሉ ገለ ብሉ። እታ ሞት ግን ሕርያ ናይ መን ኮይና? ናይ ኣዳም ኮይና። ነዛ ሞት ምስ ጣዓመ ኣዳም እዩ እግዚአብሔር ኣምላኽ እታ ፍቕሩ ደይተለወጠት ስለ ዝኾነት ከድሕኖ መሊሱ ናብ ትህልውኑ ክመልሶ ስለ ዝደለየ ካብ ቁጥዑ ዝሒሉ ኣበይ ኣለኻ ኣዳም ኢሉ ፀዊዕዎ። እንኳ ኣዳም ምላሽ ሃበ። ምላሽ ተደይህብ ኣነ ንስኻትኩምን ኣብ ሞት ምፀናሕና ስጋብ መወዳእታ ምድሓን ዝበሃሉ ናይ ምርኣናን ናይ ምጥዓምናን ተሓባእኩ ኢልዎ። ንስሓ እዩ ተሓባእኩ። ንምንታይ ተሓቢካ? ጥራሕይ ምኾነይ ምስ ፈለጥኩ። መን ነጊረካ? እቲ ታሪክ ኩሉ እንድሕር አንቢብናዮ። መን ነጊረካ? ካብቲ ኣይትብላዕ ዝበልኩኻ ፍረ በሊዕካ ዲኻ? እቲ ኮንሲኮንስ እዩ ካብ ገነት ከውፅእ ገርዎ ዘሎ። እታ ስጋ መይታ። ክብርና ኣምላኽ ይኹን። ስለዚ ኣዳም ሓጢኣት ገይሩ ካብ ህልውና ኣምላኽ ይጎዲሉ፣ ካብ ሕብረት ኣምላኽ ይወፂኡ። ጥቡቕ ዝነበረ ሕብረት ምስ ኣምላኽ ዝነበሮ ኣዳም ካብ ህልውና ብሕርያ ይወፂኡ ብናቱ ምርጫ። እግዚአብሔር ኣምላኽ ግን ርሕሩሕ ኣምላኽ እዩ። ጎይታ ህይወትና እዩ ክንዝምር ከለና ጎይታ ህይወተይ ኢኻ እንዳበለት ሰላም ተዘምረና ነራወኒ። ብሓቂ ጎይታ ህይወት እዩ። ህይወት ምስ ተረፉ ይህብና። ህይወት ምስ ተረፉ ኣነ ንስኹምን ኣብዚ ምድሪ ክንመላለስ ከለና ምናዳ ህይወት ዝረኸበ ምድሓን ዝረኸበ ኣማኒ ነቲ ህይወት ይዕቅቦ ዘለዎ እምበር ነቲ ተረፍ ኣይኮነን። እቲ ተረፍ ብተኣምራት ይኹን ብገለ ይኹን ንርዮ እዩ። ንክብሪ ኣምላኽ ተደውዒልናዮ እቲ ተረፍ ምሳና ንማልኦ ኣይኮነን። ነዚኡ ጎይታ ክምህር ከሎ ኣቐድምኩም መንግስቲ ኣምላኽን መንግስቲ ኣምላኽን ጽድቁን ድለዩ ዝብለና። ነቲ ጽድቅን ነቲ መንግስቲ ኣምላኽን እንድሕር ደሊና ካልእ ኩሉ ክስዕበና ዝኽእል እዩ። ዋላ እንተመልአ ብደይ ህይወት ከንቱ እዩ። ናይ ከንቱ ከንቱ ብለና መጽሓፍ ምሳሌ። ከንቱ እዩ። ሒዝናዮ ንኸይድ ዋላ ሓደ ነገር የለን። ምሳና ሒዝናያ ንኸይድ እታ ጎይታ ዝሃበና ህይወት ምስ ኮይና ክንምልኸሉ ንዑ ቅዱስ ቅዱስ ንብለሉ ነብስና ጥራሕ። ክብርና ኣምላኽ ይኹን። እዚ መዋቲ ስጋ መዋቲ እዩ። ተመሊሱ ናብ ጎይታ ድኸይድ ኣይኮነን። ሓድሽ ስጋ ክትለብሱ ኢኹም ዝብለና ቃል ኣምላኽ። ሓድሽ ስጋ፣ ዘይመውት ስጋ፣ ዘይብስብስ ስጋ። ክብርና ኣምላኽ ይኹን። እሞ ኣዳም ነዛ ሓጢኣት እዚኣ ምስ ገበረ ካብ ህልውና ኣምላኽ ጎዲሉ። እግዚአብሔር ግን ርሕሩሕን መሓሪን እዩ። ከምኡ ዝብለና ቃል እግዚአብሔር ኣምላኽ ርሕሩሕን መሓሪን እዩ። ናብኡ እንተተመለስኩም ንሱ ድማ ገጹ ካባኻትኩም ኣይክመልስን ይብለና። ናብ ኣምላኽ ምምላስ ይኹነልና። ኩሉ ሳዕ እግዚአብሔር ዝዛረቦ እምበኣር እንታይ እዩ? ናባይ ተመለሱ፣ ናባይ ተመለሱ። ሰብ ኣባሲ እዩ። ሰብ ኣባሲ እዩ። ኣብ ልብና ዘሎ እንተርፈ ሰብ ባንተርፈ ኣምላኽ ሰብ ኣይፈልጦን እዩ። እቲ ሓሳባትና ሓንሳብ ንእግዚአብሔር ነምልኽ ኣለና እንዳበልና ልብና ሓንሳብ ናብ ካልኣት ኸይድ፣ ናብ ካልእ ነገራት ኸይድ ይስሕበና። ንጎድለሉ ብዙሕ ግዜ ኣሎ። እቲ ዝድገፈና መንፈስ ቅዱስ ሓንሳብ ክሳብ ዝፍለጠና ቅንጠው የብለና፣ ይመልሰና፣ ይገንሓና። ክብርና ኣምላኽ ይኹን። ምምላስ ክኾነልና እግዚአብሔር ኣምላኽ ካብ ምዝራብ ዓዲ ኣይወዓለን። ስለዚ እግዚአብሔር ንፃውዒት ኣዳም ኣበይ ኣለኻ ኢሉ ዝጀመሮ ፃውዒት ክሳብ ሕጂ ዛ ሰዓት እዚኣ ይፅዋዕ ኣሎ። ንምንታይ እዩ እግዚአብሔር ድፅውዕ እንድሕር ኢልና ናብቲ ሕብረት ክንምለስ፣ ናብቲ ህላውነት ኣምላኽ ክንኣቱ፣ ናብቲ ዘለዓለማዊ ህይወት ኣቐዲሙ ዝመደቦ ሓሳብ ኣምላኽ ምእታው ክኾነልና። እቲ ካልእ ተረፍ እዩ። ኣብ ሕማምና ንእግዚአብሔር እንድሕር ደሊናዮ እንድሕር ፀዊዕናዮ
ኣብ ስጋና ጥዕና ኢና ንልምን ዘለና ኣቀዲምና ግን ህይወት ደይረኸብና እንድሕር ኮይና ጥዕና ተተዋሃበና እንታይ ከዓብሰልና ኢሉ ንክብሪ ኣምላኽ ደይውዕል ጥዕና እንታይ ከዓብሰልና ኢሉ ሐዋርያው ጳውሎስ እኮ በክንደይ ቃንዛ በክንደይ ቁስል ይዝሓልፍ ነሩ እዚ ግን ትዕግስቲ መምሃሪና ኮይኑ ንኣምላኽ ነኽብረሉ ተደይ ኮይኑ ዝረብሓና ነገር ኣይኮነን እንተለና ንክርስቶስ እንተሞትናውን ናብ ክርስቶስ ኢና ክንከይድ እዚ ኩሉ ሰዓብ ልብና ክነቋፅሩ ክብርን ኣምላኽ ይኹን ስለዚ ኣብቲ ዘለዓለማዊ ህይወት ምእታው ክኾነልና እግዚኣብሔር ነዚ ፃውዒት ክሳብ ጎይታ ተመሊሱ ድመፅእ ደዋ የብልዎን ደዋ የብል ብብዙሕ መገዲ እግዚኣብሔር ይዛረብ ኣሎ ክብርን ኣምላኽ ይኹን እንኳ ኣዳም ኣብዝለኹ ኢሉ ተነስሐ ተሓባእኩ ኢሉ ተዛረበ ተደይከውን ታ ታሪክ ናይ ሰብኣ ደው ምበለት መተወድአት ነራ እግዚአብሔር ይዛረብ እዩ ኣብ ዘፍጥረት ንኣብርሃም ተዛሪብዎ ንሙሴ ኣብ ከረን ሲና ተዛሪብዎ ንብዙሓት ነቢያት ኣብ ብሉይ ኪዳን ተዛሪብዎ ኩሉ ዘረባ እግዚአብሔር ዝዛረብ ዝነበረ ተመለሱ እዩ ንዑና ባይ ተመለሱ ሕጊ ብሙሴ ተዋሂቡ ነቲ ሕጊ ግን ክፍጽም ዝኽኣለ ሰብ ኣይተረኽበን ወዶ ሓደ ሰብ ኣይተረኽበን ምክንያቱም ፃዕሪ ኣለዎ ነቲ ሕጊ ንኽትፍጽም እዚ ግበር ተደይ ጌርካ ዝብል ኣለዎ ዓቕሚ ሰብ ድማ ድሩት እዩ ውሱን እዩ ኣብ ሮሜ 3 እንታይ ዝብለና ኩሎም ሓጢኦም ክብሪ ኣምላኽ ጎዲሎም እቲ ኣዳም ዝጎደሎ ክብሪ ኣምላኽ ክሳብ ሕጂ እቲ ሰብ ብደይ ጎይታ ክምልሶ ዘይክእል እቲ ክብሪ ኣምላኽ ብጎይታ ብኢየሱስ ክርስቶስ ጥራሕ እዩ ክምለስ ዝኽእል ኢየሱስ ክርስቶስ ጎይታን ኣምላኽ እዩ ኣምላኽና ፈቃር እዩ እቲ ዘይልወጥ ፍቕሩ ክሳብ ሕጂ ደው ኣቢሉ ዘጽናዓና ኣብ ቤቱ ኢየሱስ ክርስቶስ ስሙ ይባረኽ ብዘይ ምእዛዝ ኣዳም ዘለዓለማዊ ሞት ከይፈተና ኣቲና እዩ ምክንያቱም ዘርአ ኣዳም ኢና ካብ ሰብ ኢና ተፈጢርና ናይ እግዚኣብሔር ዘርኢ ክኸለወና ዳግም ክንውለድ ግድን እዩ ማለት እዩ እቲ ሞት ክሕዞ ደይከኣለ ኢየሱስ ክርስቶስ እቲ ንሕና ክንጾሮ ዝግብኣና ጾር ተሰኪሙ በደልና ተሰኪሙ ዋጋ ከፊልልና እዩ ኣብ መስቀል ደሙ ኣፍሲሱ እቲ ህያው ዝኾነ ደም ኣብ ኣባ ሒዙልና ቀሪቡ መእተው መገዲ ኮይኑልና ክብርን ኣምላኽ ይኹን እታ ቅድም ኢለ ዝነገርኩኹም ተማል ዳሓለፈ ሰሙን ዝተዛረባ ቃል ኣብ ፊልጵ እንታይ ኣትብል ብወዱ ብኢየሱስ ክርስቶስ መእተው መገዲ ክኾነልና ምእንታን እዩ እታ ፃውዒት ንዑና ባይ ትብል ብክርስቶስ ኢየሱስ ብኻል ኣይኮነን ብክርስቶስ ኢየሱስ ነቲ ናይ ላዕሊ ሓሳብ ሕሰቡ እንዲ ትብለና እቲ ናይ ላዕሊ ሓሳብ ናይ እግዚኣብሔር ሓሳብ እዩ ናብ ህለውና ኣምላኽ ንዑ ተመለሱ እዩ እታ መገዲ ሓንቲ እያ እሳ ድማ ጎይታ ኢየሱስ ክርስቶስ ጥራይ ጎይታ ኢየሱስ ክርስቶስ ጥራይ ጎይታ ባዕሉ እዩ ተዛሪቡ ሓደ እኳ ናብ ኣባ ናብ እግዚኣብሔር ኣብ ክመጽእ ዝኽእል የለን እንተርፈ ብኣይ እንተርፈ ብጎይታ እንተርፈ ብኢየሱስ ክርስቶስ ኣብ ካልእ ቦታ ድማ እንታይ ይብል ኣነ መገድን ሓቅን ህይወትን ይብል በቃ መገዲ እሱ እዩ እቲ ሓቂ እሱ እዩ ካልእ ሓቂ ይንፈልጥን ህይወት ዝሃበና እሱ እዩ ህይወት ብጎይታ ጥራሕ ኢና ክንረክብ ንኽእል ኣይነይቲ ህይወት እንድሕልናታ ዘለዓለማዊ ህይወት ኣብታ ሓሳብ ኣምላኽ ዝነበረት ህይወት ኣብታ ቅድም ንኣዳም ዝተዋህቦ ህይወት እታ ናይ ዘለዓለማዊ ህይወት ክንረኽባ ንኽእል ክንጥዕማ ንኽእል ጎይታ ከይዱ ዘዳለወልና ስፍራ ክንሕዛ ንኽእል መገዲ ሓንትን ጥራሕ እሳ ድማ ብጎይታ ብኢየሱስ ክርስቶስ ትርከብ መገዲ ጥራሕ እዚ ኣፋለጦ ብፍላጥ ጎይታ ኢየሱስ ክርስቶስ ንእግዚአብሔር ክንስዕቦ እግዚአብሔር ኣምላኽ ይደግፈና እቲ መንፈስ ቅዱስ እዚ እዩ ከዛረበና ዝደሊ ክነግረና ዝደሊ ክመልሰና ዝደሊ ቃል እንድሕር ሃልዩ ናብቲ ሓቂ ክንርኢ ክንደክም ዘበርትዓና መንፈስ ምሳና ኣሎ ጎይታ ብቃሉ ዝተዛረቦም ንሐዋርያት እንታይ እዩ ምስኦም ከሎ ብዙሕ ተኣምራት ርእዩ ስለ ዝነበረ ምስኦም ከለሁ ኣብ ደይብሎም በሊዖም ሰትዮም ፀጊቦም ተሪፍዎም ምስኦም ከሎ ሕሙማት ክፍወሱ ርእዮም እዮም ምስኦም ከሎ ባሕሪ ተሳጊሮም እዮም ምስኦም ከሎ ዘይረኣዊዎ ተኣምራት ኣይነበረን ኣድኒቆሞ ዝገልጽሉ ቃላት እውን ኣይነበሮምን ኣብ መወዳእታ እንታይ ዝብል ሓሳብ ኣብ ልቦም ነሩ
ጎይታስ ምሳና ኩሉ ሰዓት ትድነብር ረሲዖሞ ጎይታ ትሳቶም ክገብርዎ ዝነበረ ግብሪ ክገብር ከም ዝመጸ ብግብርን በቃልን ይምህሮም ከም ዝነበረ በምስላይ ይዛረቦም ከም ዝነበረ ኣብ መወዳእታ ግን ድሕሪ ትንሳኤኡ ገዲፍዎም ክኸይድ ከሎ ሓዚኖ ትዝሃቦም ተስፋ ንግዚኡ ረሲዖሞ ሰብ ክንድምንታይ ረሳዕ ከም ዝኾነ ኢና ንርኢ ክንድምንታይ ዘንጋዕ ከም ዝኾነ ትማል ዝገበረልና ሰናይ ነገርና እግዚአብሔር እንዳረሳዕና ምስ መላኣልና ካብ እግዚአብሔር ገጽና ንምልስ ምስጋን ደው ነብል ብዙሓት ኢና ጎይታ ካብዚ ይደግፈና ምልስ ክንብል ኣብቲ መስቀል ኣቢልና ክንጥምት ክንስእን ከለና ጥራሕ ኣይኮነን ጎይታ ዘድየና መሓለፉ ክንረክብ ከለና ክመልኣልና ከሎ ብዙሕ ግዜ ጸላእሱ እዩ ዝደሊ ካብ ኣምላኽ ክፈልየና ኢየሱስ ክርስቶስ ክጽልይ ከሎ እንታይ ኢሉ ካብ ዓለም ከተውፅኦም ኣይጸለይን ኢሉ ኣይልመነካ ግን ካብ ፈተና ክትሕልዎ እዛ ዓለም እዚኣ ምልእቲ ፈተና እዩ ዘለዋ ብዙሕ ፈተና ሓደ ፈተና ተሳገርና ክንብል ካልእ ፈተና ይጽበየና ምሒር ናብ ክርስቶስ ዝጠበቕናሉ እቲ ፈተና ዕጽፊ ኮይኑ ክመጽእ ክእል እዩ ሐዋርያት ብዙሕ ፈተና እዮም ሓሊፎም ግን እቲ ፈተና ኣብ እምነቶም ክውስኹ ደኣ እምበር ክጎድሉስ ኣይገበሮምን ኣብቲ ላዕሊ ናይ ላዕሊ ጽዋዕ እንዳጠመቱ ባህ ኢልዎም ናብ ጎይታ ኸይዶም ኢየሱስ ክርስቶስ ጎይታ እዩ ኣነ ንስኻትኩም ናብቲ መስቀል ምስቲ ነጥምት ሓይሊ ንቕበል ብርታዕ ንረክብ ክንድምንታይ ጎይታ ዋጋ ከም ዝኸፈለና ምሒር ምስ ዳሓሰብና እቲ ኣባና በፂሕና ወሪድና ንብሎ መከራ ኩሉ ክንርስዖ ገብረና ክንዘንግዖ ገብረና ክንድምንታይ ንእሽተይ ከም ዝኾነስ ክንቆጽር ገብረና ብኡ እኳ እንተሓለፍኩ ኢየሱስ ክርስቶስ ጎይታን ኣምላኽን ብኡ ክሓልፍ ፍቓዱ እንድሕር ኮይኑ ክሕልፈኒ እዩ ክንብል ብርታዕ ንረክብ ኢየሱስ ክርስቶስ ጎይታ እዩ ዮሐንስ 3:16 እንታይ ይብል ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለዓለም ህይወት ምእንቲ ክረክብ እምበር ከይጠፍእ ንወዱ በጃ ክሳብ ዝህብ ክሳብ ክንዲ ዝንዓለም ኣፍቀራ ክብል ከሎ ንዓይን ንዓኻትኩም ነቲ ግዑዝ ዓለም ኣይኮነን ጎይታ ኣፍቂሩ ነቲ ዓለም ክገዝእ ዝተዋሃብዎ ሰብ ኣብ ሓጢኣት ዝወደቐ ነቲ ኣብ ሞት ዝነብር ዘሎ ሰብ ክሳብ ሞት ኣፍቂሩ ክሳብ ሞት ይፍቂረና ይሕዋተይ ክሳብ ሞት ትነምልኹ ኣምላኽ እንኳዕ ሰብ ኣይኮነ ገጽ ርአ ዘይብል ኩሉ ሰዕ ፍቕሪ ዝገልጸልና ናብ ጎይታ ክንከይድ ከለና ባህ ኢልና ክንከይድ እዚ እምነት እዚ ሒዝና ክንከይድ እዩ ጎይታ ዝደልየና ብሞቱን ትንሣኤን ኢየሱስ ክርስቶስ ባዕሉ መስቀል ፍቕሩ ዝገለጸልና ጎይታ ስሙ ይባረኽ ኣነ መገድን ሓቅን ካብቲ መገዲ ኢና ወፂና ዝነበርና ናብቲ መገዲ ምምላስ ክኾነልና ጎይታ ባዕሉ ዋጋ ከፊልና ብጻዕርና ኣይኮነን ሕጊ እዚ እንተገበርካ እዚ ክትገብር ኢኻ እዚ እንተገበርካ እዚ ክትገብር ኢኻ ዝብል ጽቡቕ ነገር የርእየካ ኸውን ካብቲ ጽቡቕ ዘርእየካ ግን ሓጢኣትካ እዩ ዘርእየካ ክንድምንታይ ሓጢኣተኛ ከም ዝኾንካ ኣብ ሚዛን ድሕራ ቀሚጥናዮ ክንድቲ ንገብሮ ኣይኮነን እቲ ሓጢኣት ኣብ ታሕቲ ዘውርደና ኣብ ሞት ዘእትወና ናይ ዘለዓለም ሞት ዝወስደና እዩ ግብሪ ሰብ እቲ ሓጢኣት ሰብ ንዑ ግን ክንሳገር ዘኽእለና ሓደ መገዲ ዝተዋህበና ጎይታ ኢየሱስ ክርስቶስ እሙን እዩ ኢየሱስ ክርስቶስ ጎይታን ኣምላኽን እዩ ኣብ ፊልጵ 2:6 እስከ ውፅኣለይ እሞ አንብበለይ ፊልጵ 2:6 ነጽልከ ንሱ ብመልክዕ ኣምላኽ ክነሱ ነቲ ማዕረ ኣምላኽ ምዃኑ ከምምንዛዕ ኣይረኣዮን
ማዕረ አምላኽ ምዃኑ ናቤት ወስደና ናብቲ ስላሴ አምላኽ እዩ አምላኽነቱ ግን ከም ምንዛዕ አይቆፀሮን ግን እቲ ሰብ ክገብሮ ዝግባእ ሰብ ስለ ዘይተረኸበ ክእዘዝ ፈተወ ካብ ሰብ ንታሕቲ ኮይኑ ኣብ ቤት ማል ተወልደ ከም ገበነኛ ኣብ መስቀል በቲ እዋንቲ ኣብ መስቀል ዝቕፃዕ ገበነኛ እዩ ዘስካሕክሕ ገበን ዝፈፀመ ሰብ ኣብ መስቀል ዝቕፃዕ ተገርፈ ደሞ ኣፍሰሰ ክሳብ በቃ ዓቕሉ ዝፀቦ ተገርፈ ክሳብ ደሞ ዝፅንቀቕ ኣፍሲሱ ዋጋ ይኸፊለና ክብርን ኣምላኽ ይኹን ጎይታ እኳ ክንዲዚ ዝኣክል ፍቕሪ ዝሃበና ንዑ ክንስዕቦ ክንዲምንታይ ልብና ዘይድረኽ ኢየሱስ ክርስቶስ ጎይታን ኣምላኽን እዩ ክንዲዚ እዩ ጎይታ ኣፍቂረና ዝገበርና እንተገበርና ምላሽ ፍቕሩ ዝገበርና ደኣ ክመስለና ኣለዎ እምበረ ነቲ ፍቕረስ ክንመልሶ ከምደይክእል ከምቲሱ ዝኸፈለልና ዋጋ ገርና ንእግዚኣብሔር ከነኽብሮ ንእግዚኣብሔር ከነፍቅሮ ከምደይ ንኽእል ኣብ ሚዛን እንድሕር ኣቐሚጥና ነብስና ምናምንቲ እያ ዋላ ሓንቲ ብደይ ጎይታስ ንሕና ምንም ኣይኮናን ብደይ ጎይታ ምንም ኣይኮናን ብደሙ እዩ ሕፂብና ብደሙ እዩ ኣንፂህና ሕድገት ሓጢአት ዝረኸብና ብክርስቶስ ኢየሱስ ደም ተሓፂብና ኢና ከም ልማድ ከይንሪኦ ከም ትሑዝ ነገር ርኢናዮ ከይንንዕቆ እግዚአብሔር እዚ ኩሉ ዋጋ ክኸፍል ኢየሱስ ክርስቶስ ዝወረደ ክዓርቀና ምስ ነብሱ ስለ ዝደለየ እምበር ከማና ሰብ ስለ ዝኾነ ይኮነን ኣብ መስቀል ሞት መይቱ ሓጢአት ዘይገበረ ዋላ ሓንቲ ሓጢአት ዘይተረኽቦ ክነሱስ ሰብ ክስቀል ስለ ዝነበሩ ሰብ ክመውት ስለ ዝነበሩ ዋጋ ክኸፍል ስለ ዝነበሩ ናቴናትኩምን ሞት ሒዙ ኣብ መስቀል ሞት ደሙ ፍሲሱ ኣንፂህና ኣብ የማን ኣቦ ድማ ተቐሚጡ ሕጂ እውን ደዋ ይበለን ስለና ይማልድ ኣሎ እዛ ስጋና ኩሉ ሰዓና ብሓጢአት ትስሕበና እያ መንፈስና ኩሉ ሰዓ ተጨነቐና እያ ምክንያቱም ስምዒት ኣለና እቲ ስምዒት ንመን እዩ ዝጥምት ነዚ ዓለም እዩ ነዚ መከራ ነዚ ጭንቂ ነዚ ጥፍኣት ካብ ህልውና ኣምላኽ ክመልሰና ብዙሕ ግዜ ንሓጢ ኢና ብዙሕ ግዜ ምልስ ንብል ኢና ናብ ዓለም ስለና ኮይኑ ዝጣበቕ ጠበቓ ግን ኣለና ክብርን ኣምላኽ ይኹን ጎይታ ኢየሱስ ክርስቶስ ጎይታን ኣምላኽ እዩ ከመይ ዝበለ ፈቃር ኣምላኽ ኢና ንምልኽ ዋው ከመይ ዝበለ ኣምላኽ ገሊፅና ዘይንውድኦ ፍቕሪ ኣብ ልብና ፍቕሪ እዩ ኣፍሲሱ እምበኣር ፅዋዕ ኣምላኽ ንምድሓን ንሂወት ብዙሕ ግዜ ምላሽ ፍቕርና ክንህብ ስለ ንደሊ ዝፀዋዓና ከነገልግል ኢና ዝብል ብዙሕ ግዜ ሰብ ክዛረብ ሰሚዕኩም ትፈልጡ ንኣገልግሎት ጥራሕ ኣይኮነን ጎይታ ፀዊዕና እቲ ኣገልግሎት ኣብ መወዳእታ ዝስራዕ እዩ እቲ ኣገልግሎት ኣብ መወዳእታ ደሪኽና ንገብሮ ማለት እዩ ፍቕርና ንገልፀሉ ክንዲምንታይ ከም ዘፍቀረና ኣብ ውሽጥና እንድሕር ኣጣዓዒምናዮ ልብና እንድሕር ደሪኽና ኢና ከነገልግል ንመፅእ ግን ሓደ ዓብዪ ነገር እዩ ጎይታ ኣዚዝና ኸይዱ ዓብዪ ነገር እተፍቅሩኒ እንድሕር ኮንኩም ንሓድሕድኩም ተፋቐሩ ከምቲ ኣነ ዘፍቀርኩኹም ንሓድሕድኩም ተፋቐሩ ብድሕሪ እዩ ተፍቅሩ እንድሕር ኮንኩም ትእዛዛተይ ሓልዉ ዘፍቅረንስ የገልግለኒ ዝብል ኩሉ ካልእ ትእዛዛት ድመፀ ድሕሪ ፍቕሪ እዩ ምስቲ ፍቕሪ ተተሓሒዙ ድመፅእ ኣገልግሎት እዩ ምላሽ ፍቕርና ማለት እዩ ስለዚ ናይ ቀዳማይ ፃውዒት ኣምላኽ ክሳብ ሕጂ ደው ዘይበለ ካብ ኣዳም ዝጀመረ ክሳብ ሕጂ ኣየና እዩ ናይ ምድሓን ፃውዒት እዩ ናብቲ ዘለኣለማዊ ሂወት ምምላስ ንሰባት ክኸውን ኣብ ህልውና ኣምላኽ ክንምለስ ናብቲ ዘለኣለማዊ ሂወት ክንምለስ ኣብቲ እግዚኣብሔር ኣቐዲሙ ዝሰርዓልና ሓሳብ ኣምላኽ ክንምለስ ይፃውዒት ኣምላኽ ስለዚ ጎይታ ሂወት ይብና እዩ ሓንቶ ኢለ እዩ ኣዳም ክሓጥእ ከሎ ሞት ዘለኣለማዊ ሞት
ናብ ዓለም ኣትዩ ናብቲ ዘለዓለማዊ ሞት ከኣቱ ዝገበሮ ናቱ ውሳኔ እዩ እቲ ውሳኔኡ ብደይ ምእዛዝ ካብ ሕብረት ኣምላኽ ተፈልዩ ኣብ መንጎ ሰብን ኣብ መንጎ ኣምላኽን መን ኣትዩ ሓጢኣት ኣትዩ መንደቕ ኮይኑ እግዚኣብሔር ደይረኣዮ ኮይኑ ይኮነ ንኣዳም ፀዊዕዎ ብኦም ተኸዊሉ ቆፅሊ ገሪኡ ነብሱ ከዊልዋ እዚ ደይርኢ ኮይኑ ይኮነን እግዚኣብሔር ኣምላኽ ኣበይ ያለኻ ኣዳም ኢሉ ፀዊዕዎ እታተይ ዘይተለወጠ ፍቕሪ ኣብ ሰብ ዝገበራ ምክንያቱም ክፈጥር ከሎ እንታይ ኢሉ ነቲ ዝፈጠሮ ኩሉ ፍጥረት ጽቡቕ ኮይኑ ረኣዮ ይብል እሞ ብድሕሪኡ ንሰብ ይሕልፍ ይውን ኣዳም ምለክ ኢልዎ ገዛእ ኢልዎ ስልጣን ሂብዎ ግዛእ ዝብል ስልጣን እዚ ኩሉ ገርሉ ከሎ ግን ካብ ትእዛዝ ኣምላኽ ስለ ዝወደቐ ብፃዕርኻ ነዛ ምድሪ ኢልዎ ፃዕሪ ሹዓ ትጅምር ካብቲ ሕብረት ምፍላይ ስለ ዝጀመረ ሰብ ድማ ካብ እግዚኣብሔር ህላውነት እንድሕር ድወፅእ ኮይኑ ክብሪ የብሉ መጀመርያ ህይወት የብሉን እዛ ህይወት ኣምላኽ ዝሃበና ህይወት እያ ኡፍ ኢሉ ዝሃበና ህይወት ኣብዛ ምድሪ እዚኣ መዓስ መፂና መዓስ ከም ንኸይድ እንተርፈ ኣምላኽ ሰብ ኣይፈልጥን ክንመፅእ ከለና እታ ዝመፃናላ መዓልቲ ስለ ዝነገሩና ንፈልጣ ኢና ናተይ በርዝዴ ከምዚኣ እንዳበልና ክንዲዚ ዓመት ገረ እንዳበልና ንክንቆፅር ግን እግዚኣብሔር ነታ ዕድመ ዝሃበና ነታ ህይወት ዝሃበና ንዕኡ ደሊና ኣብ ትህላውነት ኣምላኽ ንኣትወሉ መገዲ ሓሰስ ኢልና ክንኣቱ እዩ ብርእስና ነታ መገዲ ክንረኽባ ይንኽእል ጎይታ ግን ተደይረዲእና ኣብ ልብና መንፈስ ቅዱስ ተደይረቲዕና ብእምነት ናብታ ምድሓን ትእቶ ሓቂ ተደይ ፈሊጥናያ ብፍላት ተደይ ስዒብናዮ ናይ ዘለዓለም ህይወት ኣይንረኽባን ኢና ኣቐዲምኩም መንግስቲ ኣምላኽን صدقون دلائو كبرنا أملاخ يخون لذي أدام كابز حبرت سلازي قودالة نابت حبرت نمملاسيو ناي مدحان صاوعيت ناي مدحان صاوعيت تا ناي مدحان صاوعيت بزح نقر زحازيت يا خمتاز ملنا إياه نام منقست أملاخ مملاس مالتي نابت صدق مملاس نابت كبر أملاخ مئتاو مالتي اتدى صعب نقر أبز مدرزي خلنا أملاخ نخبرالو نجزألو مقدي نرئيلو اتملاش فقرنا مالتي هيوت مركابنا نقلصلو يو تدسعب مالتي كبرنا أملاخ يخون كل صبع مستقبرة فريون تبازحون نمدر دما ملقوة مسبلة نخلهم انسسات جزء دبل سلطاني هيبونرون أدام كابد سلطان زبخرك أدام دما نابت حبرت كملس حدا ما قد توهيبو كيدان آتي اللو እግዚአብሔር أملاخ بمن بموسى قروا 10 تئزاز يبوه قدم دبلو قروا يخدينو تانا مجمريا كيدا كاب حفرتو كخول بدحريو جن تانا مملاس مقدي بالنبيات بزح نقري تزايبو ناي مملاس مقدي بحقي يبوه اي كيلونين بزح تسعيرو دو وبزحات سعيرهم كونو خليو حققن حتيات سلازفلتك اتزفلت كايو حتيات كندمنتاي مونكو كاندا تصعانه زغوبطك سكم كم زخونه يخا تردات خلم بري نابتا مقدس تبصحك كون يكونتن كياتم كتسعراي تخلني خانه تحقي فصما ساي تخلني خان يسوع كريستوس فصم سبن فصم املاخن كوينو نتحق فصيم نحقي كسعراي مصاكون بنحقي كدمسساي مصاكون يلو كفصم دا مصاكون بريلو نتحقز فصم سب كوينو بز عالم زي زنبره منيو يسوع كريستوس طرحيو فصم سبن فصم املاخن فصم سبن فصم املاخن حق تسعيرو يسوع كريستوس غويتان املاخن حق تسعيرو حيل موت تسعيرو اتحق تقلص بلنا يسوع كريستوس اتحق تقلص مدحان دما نابز عالم امص مدحان كونه كبرنا املاخ يكون نزا مدحانينا قدم من بار صاوعيت املاخ دسمع سب فقادو بمهاب زدحانه امثالي حنت قال الله عرف اسران حدن يا مسلين تدي تغاغي
أمزد بالقال الله ምሳሌ 11 እንዲያ አይደለ 18 19 ቢላ anyway ተሐሳብ እንታይ አይለ ህይወትን ሞትን አመልሐስካ አይደብል እታ ምርጫ ግን ናህናያ ጣዕማ ክንጥዕመላ ታ ቃል በቃል ከም በባደለ ይነረግን ሓስኳ እንታ ተቅስም ሙሉ በሙሉ 18 ላስ ከም በበለ ይፍትዊ 18 21 አገላቢጥ ኮይነ 18 21 ያደላ ያ 18 21 ሞትን ህይወትን ኣብ ስልጣን መልሓስ እዩ እዚ ዘፍቅራ ከዓ ፍሬኣ ክበልዕ እዩ ያ እዛ ምርጫ እዚኣ ተዋሂባና እምነትና ንገልጸሉ መገዲ ጎይታ ልብና ደይምርምር ኮይኑ ይኮነን ግን ክንእመን ስለዝተል እዩ እታ ምርጫ ሳብ ኣፍና ያዘላ እታ ክንድሕን ከለና ትዝክርዋ እንድሕር ኮይንኩም ንዓለምን ንሓጢያትን ክሒደ ጎይታ ክስዕበካ ወሲነ ኣለኹ ትብል ቃል ከም ቀሊል ነገር ኣይንርአያ እታ ውሳኔ ብምዕዋጃ ሓይሊ ትህብ መልሓስካ ያትህብ እታ መልሓስካ ሓይሊ ዘለዋ ቃል ሓይሊ ኣለዎ ይሕዋቴ እቲ ቃል ይዝረትዕ እቲ ቃል ጸላኢ ክሳብ ድሰምዕ ዓዊልካ እንድሕር ተዛሪብካ ጸላኢ ሓይሊ ኣባኻ ይህልውን ሓይሊ ኣምላኽ ግን ኣባኻ ክሰርሕ ዕድል ኢኻ ትህቦ ሓይሊ ኣምላኽ ኣባኻ ክሰርሕ ይጅምር ክብርና ኣምላኽ ይሁን ስለዚ ብመልሓስና ክንዛረብ በመልሐስና ንጸላይ ክንቃወሞ በመልሐስና እግዚአብሔር ከነመስግኖ እግዚአብሔር አምላክ መልሐስ ይብናለሁ ታ መልሐስ ማለት ፈቃድና ያ ፈቃድና ንገልጸሉ እቲ ብልብና ዘሎ ዝምርምር እግዚአብሔር አምላክ ኩልህና ንፈልጥና ነዚኡ ልብ ሰብርጉም ይብለና ንአምላክ ነምልኸካ እንዳበልና ግን ብድሕሪት እንታይ ከም ንገብር እንተርፎ አምላክ ካለ ሰብ አይፈልጥን እቲ ካለ ሰብ ዝፈልጥ እቲ ብደገ ዝረአይ ነገር ጥራዩ ኣብቲ ደገ ዝረአይ كقلعك تدليو እግዚአብሔር አምላክ ኣብ ጸልማት ከለኻ ይقلعካ እዩ ምክንያቱም እግዚአብሔር አምላክ ብርሃን እዩ ንብርሃን ድሕዝወ ድማ ወላ ሓደ ጸልማት የልቦን ክብርና አምላክ ይሁን ስለዚህ እቲ ዝደሐናላ መዓልቲ ዝኣተና ያ ቃል ኩሉ ጊዜ ጸላኢ ዝፈርሓ ቃል ያ ጸላኢ ዝፈርሓ ቃል ያ ኢየሱስ ክርስቶስ ጎይታን አምላክን ክንድሕን ኢና ተጸውዕና ተናይ ብንሓን መገዲ ድማ ጎይታ ባዕሉ ዘርአየና መገዲ እንተርፎ በአይልና አሎ ብዙሕ መገዲ ዝመስል ገፊሕ ዝኸውን ጥጡሕ ዝመስል ግን ናብ ሓጢያት ደውፅ ደእቱን በሬ ካብ ሓጢያት ደውፅ መገዲ ብዝዓለም ብዙሕ አሎ ሓንትን እንኮን ዝኾነት መገዲ ግን ጎይታ ኢየሱስ ክርስቶስ ባዕሉ ዝተዛረባ ቃል ያ ኣነ ሓቅን መገድን ሓቅን ህይወትን ኣብታ ህይወት ብጽሕ ኣብታ ዘለዓለማይ ህይወት ትወስድ ክብርና አምላክ ይሁን ናብቲ ዘለዓለማይ ህይወት ዝጸውዓና ኢየሱስ ክርስቶስ እሙን እዩ እቲ መንፈሱ ድማ አባና አሎ ኩሉ ጊዜ ዘዘክረና ኩሉ ጊዜ ዘዛረበና እቲ ጽምዓትና ጥራሕዩ ዘገድስ ማለት እዩ ምሒር ምስ ዝቀረብናዮ አምላክ ቀረባና እዩ ምሒር ምስ ዝጸማዕናዮ መንፈስ ቅዱስ መንፈሱ ከበርታዓና ካብቲ መንፈሱ ከስተየና ከደግፈና እሱ ሁሉ ሳዕ ቀረባና እዩ ክብርና አምላክ ይሁን ኢየሱስ ክርስቶስ ጎይታን አምላክ እዩ ስለዚ ናይ መድሓን ጽዋዕ ናብቲ ክብሩ ዝወስድ ጽዋዕ ናብቲ ዘለዓለማይ ህይወት ዝእትው ጽዋዕ እግዚአብሔር ክሳብ ሕጂ ደው አየበሎን ክብርና አምላክ ይሁን ኢየሱስ ክርስቶስ ጎይታን አምላክን እዩ ናይ ደገ ቴሌፎን ስለ ድኾነት ያ ሶሪ ጎይታ ብደሙ ናይ ዕርቂ መገዲ ከፊተልና ኣሎ ሓርነት ዝሃበና ኢየሱስ ክርስቶስ ስሙ ይባረኽ ሕጂ ወንዛ ጻውዒት ደዋ ይበለት ናይ መድሓን ጊዜ ሕጂ እያ ንዑና ባይ ዝብል ናይ ክርስቶስ ጻውዒት ክሳብ ሕጂ ደዋ ይበለት
ህይወት ዝሃበና ኢየሱስ ክርስቶስ እሙን እዩ ህይወት ዘለዎ ሰብ ድማ ዝእውጅ ብሓቂ ህይወት ተቀቢልና እንድሕር ኮይና ነዚ ህይወት ክንእውጁ ኢና ተጸዊዕና ነዚ ህይወት ክንእውጁ ምድሓን ብጎይታ ብኢየሱስ ክርስቶስ ጥራይ እዩ ክንብል ክብርና አምላኽ ይሁን ክብርና አምላኽ ይሁን ዝሞተ ሰብ አይዛረብን ወዶ ብህይወት እንድሕር ሃሊና ብርግጽ ክርስቶስ ህይወት እንድሕር ሂብና እቲ ዝሃበና ህይወት ንኻልኦት ክበጽሕ ሓደ መገዲ ዳልየልና ኣሎ ኪዱ ዝብል ኪዱ ናብ ኩላ ወሰን ምድሪ ንምንታይ ሒዝና ኢና ንኸይድ ኢየሱስ ክርስቶስ ብዙሕ ነገር ክንዛረብ ክንካታዕ ንሰባት ኮንቪንስ ክንገብር ኣይኮነን ግን እስኻ ድጣዕምካዮ ፍቕሪ እቲ ኣነ ድጣዕምክዎ ፍቕሪ ናብ ካልኦት ክበጽሕ ክንዛረብ ኣለና መልሓስ ዝተዋህበና ንዑ እዩ ህይወት ክንእውጀላ ወይስ መርገም ክንእውጀላ እቲ ምርጫ ናተይ እናታትኩምን እዩ ጎይታ ይደግፈና እቲ ካልኣይ ምስቲ ጽውዓ ዘይፍለ ነገር እንታይ እዩ ጎይታ ንሐዋርያት ክጽውዖም ከሎ እንታይ ኢልዎም ሰዓቡኒ ኢልዎም ወዶ እቶም ዝኣመንዎ ሲዒቦሞ ኣብ ዮሐንስ 8 ከምዚ ድብል ኣሎ ኣነ ብርሃን ዓለም እየ ትስዕበኒ ብርሃን ህይወት ክረክብ እምበር ብጸልማት ኣይክኸይድን ይብል ብርሃን ህይወት ኢየሱስ ክርስቶስ ጎይታ ጥራሕ እዩ ብርሃን ህይወት ዝረኸበ ነቲ ብርሃን ይድስዕብ ኣብ ጸልማት ኣይክነብርን እዩ ስለዚ ንጎይታ ክንስዕቦ ኢና ተጸዊዕና ንጎይታ ክንስዕቦ ኣብ ካልእ ቦታ ድማ እንታይ ይብል ኣባጊዐይ ድምፀ ይሰምዓ ንዓይ የለልያኒ ንጎይታ ንፈልጦ ኢና ድምፂ ብብዙሕ መገዲ ክመጸና ክእል እዩ ብብዙሕ መገዲ ብርግጽ ሰዓብቲ ክርስቶስ እንድሕር ኮይና ነቲ ድምፂ ክነለልዮ ኣብ ውሽጥና ዘሎ መንፈስ ክሕገዘና ክረድኣና እሙን እዩ ድምፂ ኣምላኽ ክንሰምዕ ሃረር ክንብል ኩሉ ግዜ እግዚኣብሔር ይደልየና ብኸመይና ድምፂ ኣምላኽ ክንሰምዕ ብዙሕ መገዲ ኣሎ እግዚኣብሔር ዋላ ከይደለናዮ ዝደልየና ኣምላኽ ስለ ድኾነ ብብዙሕ መገዲ ክዛረበና ክእል እዩ ግን እቲ ተዋህበና ስሩዕ መገዲ ድማ ኣለና ብጸሎት ንኣምላኽ ክንደልዮ ብቃሉ ንኣምላኽ ክንደልዮ ምሒር ምዝጸማናዮ እዩ ጎይታ ዝርከበልና ተደይ ደሊናዮ ተደይ ጸሚኢናዮ ዋው እቲ ዝኸበደ ነገር ክመጸና ክእል እዩ ይሕዋቴ ኣምላኽ ስቕ ኣይበልካ ዋላ እንዳኽበርኩሓና እግዚኣብሔር ይዛረበና እሱ ክዛረበና ጥዑም እዩ ንኸጥዕየና እምበር ክጎድኣና ኢሉ እግዚኣብሔር ኣይዛረብን እዩ ዋላ እቲ ዝኸበደና ዝመስለና ንነብስና ንስጋና ምናልባት ክምህረና ዝደልዮ መገዲ ስለ ዘሎ ክኸውን ይኽእል ኢየሱስ ክርስቶስ ጎይታን ኣምላኽ እዩ ኣብ ሓደ ዩቲዩብ ሓንቲ ጓል ምስክርነት ርኤ ኣማኒት ኣይኮነትን ኦርቶዶክስ እያ ግን ብህንፃነታ ብንእሽቶ ኣኽልተ እግርያ ተቆሪፃ ግን እግዚኣብሔር ዝተመስግነሉ ቃላት ካብቶም ኣመንቲ ንበሃል ካባና ንላዕሊ ልበይ ተንኪፍኒ ንብዙሓት ምሳሌ ዝኾነት እያ ክልተ እግሪ የብላን ተመሪያ ሰለስተ ወሊዳ እያ ግን እዚ ኩሉ ክትገብር ከላ ኣብ ልባ ኩሉ ሰዕ ሓጎስ እዩ ዘሎ ኣብ ልባ ኩሉ ሰዕ ምስጋና እዩ ዘሎ ንኻልኦት ሓንቲ ጻብዒት ሓንቲ እግሪ ኣብ ታሕቲ ዝተቆረፀ ብዙሕ ከማርሩ ከንፀርፅሩ ያስ ንምስክርነት ደው ኢላ ኣርቲፊሻል እግራ ውፃ ኣቢላ ረኣያነ ካብ ብርከይ ንላዕሊ ክልቲኡ ተቆሪፅ እዩ ግን እግዚኣብሔር ኣመስግኑ እቲ ዝሃበኒ ብዙሕ ነገር ከሎስ እቲ ዝጎደለኒ እንዳረኣኹ ንምንታይ ዘማረር ኢላ ዓብዪ ትምህርቲ እየ ተማሂረሉ ብዙሕ ግዜ ሰብ ኣብቲ ክፉእ እዩ ዝርኢ ኣብቲ ዝጎደሎ ዝመስሎ እዩ ዝርኢ ምናልባት ዝጎደሎ እኳ እንተሃለዎ እቲ ጎደሎ ምናልባት ናብ በረኽቲ ከምፅኦ ናብ ኣምላኽ ከቕርቦ ናብ ምስጋና ከምፅኦ ዝጎደሎ ከይከውን ምናልባት እቲ ኣብኡ ዘሎ ፅቡቕ ነገር ንኽርኤሉ ነቲ ጸልማት ዝቐልዓሉ ከይከውን ንእግዚኣብሔር ብምንታይ ኢና ንረኽቦ መስለኩም ብምስጋና ደው እንድሕር ንብል ኮይና እቲ እሱ ኣባና ዘለዎ ሰናይ ነገር እቲ ኣባና ዘለዎ ፅቡቕ ነገር ክንርኢ ዕድል ንረክብ
ኣመስገንቲ ክንከውን ጎይታ ይደልየና ክብርን ኣምላኽ ይኹን ህይወት እኳ ዝሃበና ህይወት ምስተረፉ ይብለና ህይወት ምስተረፉ ህይወት እንድሕር ሂብካ እዩ ትደለኒን የብለይን ኢልካ ተወዳድሮ ነገር ክትዛረቡን ትኽኣልካ ህይወት ተደይብልካስ መዋት ኢኻ ናይ ዘለዓለም ህይወት ኢና ረኺብና ኣብዚ ምድሪ ብህይወት በዚ ስጋዚ ዝነብር ሰብ የለን መጽሓፍ ቅዱስ ነዚ ዝነግረና ዕድመ ናይ ሰብ በዚ እዋን እዚ ካብ 70 ክሳብ 80 ይብላ ካብኡ ንላዕሊ ድኻሚ እዩ ዝብለናዎ እታ 70 ክንደይ ሰብ ረኺብና ኣለና ክንደይ ሰብ ንሪኢ ኣለና ኣብ ቅድሜና ገና ንእሽተይ ኢና ንብል ሰብ ፅባሕ ንጎ ቀልጢፋ ትመፅያ ኣሕዋተይ እዚ ስጋዚ ንድሕሪት ከይሰሕበና ኩሉ ሰዓት ክንሓስብ ክንጠንቀቕ ምስ ኣምላኽ እንዳተፀጋዕና ክንከይድ እንዳቐረብና ክንከይድ ምሒር ናብቲ ዘለኣለማዊ ህይወት እንዳነፋቕናዮ ክንከይድ ጎይታ ይደግፈና ስለዚ ጎይታ ክንስዕቦ እዩ ዝደሊ ኣመንቲ ኢና ኣሚንና ደው ንብል ከይኮናስ ኣሚንና ክንስዕቦ ሰዓቢ ማለት ድስጉም ማለት እዩ መገዲ ንጀመረ ማለት እዩ ምስ ጎይታ ኢየሱስ ክርስቶስ ጎይታን ኣምላኽ እዩ ግን ፈተና ይብሉን ማለት እዩ ፈተና ኣለዎ ትረፍዶ ንሕና ኢየሱስ ክርስቶስ ሰይጣን ን40 መዓልቲ ፈቲንዎ እዩ 40 መዓልቲ ግን ሓይሊ ስለ ደሎ ምስኡ ነቲ ፈተና በዲህዎ እምበረ ኣይተሰዓረን እቲ ሰዓሪ ምሳይ ኣሎ እቲ ሰዓሪ ምሳኹም እዩ ዘሎ እቲ ኣነ ክኸይድ ሕሸኩም ኣነ ምስገድኩ ምሳኹም ክሳብ ዘለዓለም ምሳኹም ምስካዕ መወዳእታ ዝነብር መንፈስ ቅዱስ ክሰደልኩም እየ ዝበለ እግዚኣብሔር ኣምላኽ እሙን እዩ ኢየሱስ ክርስቶስ ጎይታን ኣምላኽን እዩ እዚ መንፈስ ቅዱስ ምሳና እዩ ዘሎ ገለ ፈተና ክመፀና ከሎ ከነማርር ከይኮነስ እቲ ፈተና ይሃሉ ግን መንፈስ ቅዱስ ምሳ ኣለኹ ኢልናስ ክንእመን ክንእውጅ ክንዛረብ እግዚኣብሔር ኣምላኽ ይደልየና ክንስዕብ እምበር ንድሕሪት ክንምለስ ኣይኮነን ምስ ጎይታ ክንከይድ እምበር ካብ ጎይታ ክንርሕቕ ኣይኮነን ፈተና ዝገብረና ብትዕግስቲ ክንዓቢ ምናልባት ትሕትና ክምህረና ምናልባት እቲ ናህና ዓብዪ ነገር ንኻልኦት መፀናንዒ ከም ዝኾነ መርኣያ ክገብረና ብዙሕ ምኽንያት ኣለዎ እግዚኣብሔር ኣምላኽ ብፈተና ክንሓልፍ ዝፈቕደሉ ገለ ነገር ብደይ ፈቓድ ኣምላኽ ዝኸውን የልቦን ገለ ነገር ወላ ኢዮብ ዝኩሉ መከራ ዝተቐበለ እግዚአብሔር ንሰይጣን ስለ ዝፈቀደሉ ጥራሕ እዩ እግዚአብሔር ንሰይጣን ስለ ዝፈቀደሉ ጥራሕ እዩ እምበር ሰይጣን ሓይሊ የብሉ እቲ ሓያል ምሳይ ኣሎ ዝብል ጅግንነት ኣብ ውሽጥና ኩሉ ሰዓት ክስምዓና እምበር ካብቲ ፈተና ክንወፅእ ኢና ማለት ኣይኮነና ፈተና ኢና ዘለና ፈተና ይትንክፈናን ክንብል ኣይንኽእልን ኣብዚ ምድሪ እዚ ዝኸውን ፈተና ጭንቂ ኩሉ ከምቶም ዘይኣመንቲ ማዕረ ክንማቐል ንኽእል ኢና ካብኣቶም ፍልይ ዘብለና ግን እቲ ዝሐይል እቲ ዘበርትዕ ዋላ እንተ ሞትና ዘብል ሓይሊ ኣብ ውሽጥና ኣሎ ክብርን ኣምላኽ ይኹን ኢየሱስ ክርስቶስ ጎይታን ኣምላኽን እዩ ስለዚ ሰዓቢ ጎይታ ኢና ሰዓብቲ ጎይታ ኢና ክንስዕቦ ኩሉ ሰዕ ንነብስና ንንገራ ነዘክራ ንድሕሪት ሓደ እኳ ንድሕሪት ዝመለስ ጎይታ ባህ ይብሎን ንድሕሪት ከይንመለስ እቲ ሳለሳይ ዝሓዝክዎ ኣምላኽ ድፅውዕ ንሓድሕድና ክንፋቐር ደልየና ሓንቶ ኢለየ ከምቲ ኣነ ዘፍቀርኩኹም ከምኡ ጌርኩም ከዓ ንሓድሕድኩም ተፋቐሩ እዛ ንሓድሕድኩም ትብል ቃል ኣብ መጽሓፍ ቅዱስ ብዙሕ ግዜ ተጻሒፋ ምናዳ ብሓድሽ ኪዳን ብዙሕ ቃል አንቢበለኹም እታ ንሓድሕድኩም ትብልሲ እግዚአብሔር ኣምላኽ ሓደ ሓሳብ ኣለዎ ማለት እዩ እሱ እቲ ሕብረት ክንድምንታይ ኣገዳሲ ከም ዝኾነ ኣብነት ዝኾነና እግዚአብሔር ኣምላኽ በዓል እዩ ብስላሴ መልክዕ ንርእሱ ዝገለጸልና እግዚአብሔር ኣብ እግዚአብሔር ወልድ እግዚአብሔር መንፈስ ቅዱስ ስሉስ ኣምላኽ ግን ሓደ ኣምላኽ ዝኾነ እቲ ሕብረት ክንድምንታይ ዓቢ ከም ዝኾነ ንሕና ድማ ብሕብረት ምስኡን ምስ ኣሕዋትን ክንነብር ከም ዘለና ዝመሃረና ቃል ብዙሕ ኣብ ሓድሽ ኪዳን ክንረክብ ንኽእል ኢና ኬድኩም ከተንብቦ ትኽእሉ ኢኹም ንሓድሕድኩም ዝግበሩ ንሓድሕድኩም ዝብል
ንሓድ ሕድኩም ተደጋገፉ ንሓድ ሕድኩም ጸልዩ ንሓድ ሕድኩም ብዙሕ ቃላት ርኢ ኣለኹ እዚ ናብ ምንታይ እዩ ዝወስደና መስለኩም ሕብረት ክንዲ ምንታይ ኣገዳሲ ከም ዝኾነ ነዚ እዩ ኣብዛ ንነብረላ ዓለም ዩኒቨርሳል ቸርች ድሰረታ መን እዩ ጎይታ በዓሉ እዩ ጎይታ በዓሉ እዩ ርእሲ መኣዘን ዝኾነ ኢየሱስ ክርስቶስ ብለና ቃል ኣምላኽ ኣብቲ ርእሲ መኣዘን ዝኾነ ኢየሱስ ክርስቶስ ሃዋርያት ድነደቕዎ ንሕና ድማ ምስኣቶም ሓቢርና ከሳብ ሕጂ ንሓደ መልእኽቲ እዩ ንኽንከይድ ኢየሱስ ክርስቶስ መገድን ሓቅን ህይወትን እዩ ዝብል ብስራት ንኻልኦት ከነብጽሕ እቲ ኣጽናፋዊት ዝኾነት ቤተ ክርስቲያን ካለ መልእኽቲ የብላን ወንጌሉ መልእኽታ እቲ ዝሓነ ህይወት ዘለዎ ኣማኒ ህይወት ስለ ዘለዎ ህይወት ንኻልኦት ከብጽሕ መልእኽተኛ እዩ ሰዓቢ እዩ ምላሽ ፍቕርና ንገልጸሉ እዚ እዩ ክብርና ኣምላኽ ይኹን ንሓድ ሕድኩም እብለና ስለዚ ሕብረት ኣገዳሲ ኣሕዋተየ ካብ ሕብረት ኣይንጉደል ዋላ እንደኾርኩሓና ኣይሰማማዓና ምስ ሰባት እንዳተጋጨና ግን ከተሓሕዘና ዝኽእል መንፈስ ቅዱስ ኣብዚ ሕብረት ኣሎ ኢየሱስ ክርስቶስ እሙን እዩ እቲ እሙን ዝኾነ መንፈስ ቅዱስ ኣነ ምሳኹም ኣለኹ እንድሕር ኢልና እቲ ምሳኹም ዝብል ቃል ምሳይ ጥራሕ ኣይኮነን ምስኣ ጥራሕ ኣይኮነን ምስኡ ጥራሕ እውን ኣይኮነን ምስ ኩልና እዩ ኣብቲ ሕብረት እዩ ሓይሊ ዘሎ ኣብቲ ሕብረት እዩ መንፈሱ እግዚኣብሔር ኣምላኽ ከፍስስ ዝደሊ ኣብቲ ሕብረት እዩ እግዚኣብሔር ኣምላኽ ዕዩኡ ኸርኢ ክብሩ ክገልጽ ዝደሊ ክብርን ኣምላኽ ይኹን ንሕብረት ዕሽሽ ኣይንበሎ ይሕዋት ክንጥቀም ኢልና ይኮንና ንኸይድ ግን ንኻልኦትን ንጠቅም ከም ዝኾንና እግዚኣብሔር ኣምላኽ ስለ ዝፈልጥ እዩ እቲ ኣባይ ዘሎ ጸጋ ኣብ ሓብተይ የሎን እቲ ኣብ ሓብተይ ዘሎ ጸጋ ኣብ ሓወይ የሎን ኣብ ኩላህና ጸጋ ዘፍሰሰ መንፈስ ቅዱስ ብሕብረት ክግለጽ ስለ ዝደሊ ተሓቢርና ብሓባር ኮይና ክንደቕ እግዚኣብሔር ኣምላኽ ይደልየና ክብርና ኣምላኽ ይኹን ስለዚ ንሓድ ሕድና ክንዓቢ ናይ እግዚኣብሔር ሓሳብ እዩ ናይ እግዚኣብሔር ጻውዒት እዩ ሓደ ሰብ በይኑ ወላ ሓንቲ ለውጢ ከምጽእ ኣይክእልን ብሕብረት ግን እቲ ደይተራእየና ኣባና ደይሓሰብናዮ ነገር ሓሳብ ኣምላኽ ግን ክፍጸም ዝኽእል መድረኽ እግዚኣብሔር ዝሃበና ቤተ ክርስቲያን እዩ ሕብረት እዩ እግዚኣብሔር ኣምላኽ ስሙ ይባረኽ ተማቐልቲ ጸጋ ንዓይቲ ተዋሳእቲ ኢልና እምበረይ ተዓዘብቲ ጥራሕ ኮይንና ኣይኮንና ናብ ቤተ ክርስቲያን ክንመላለስ ዘለና ተዓዘብቲ ጥራሕ ኣይኮንና ሓደ መዓልቲ እቲ ጸጋና ክወፅእ ክድርኸና ክኽእል ኣለዎ ጸጋና ክወፅእ እዚ ጸጋ እንታይ እዩ ኣባይ ዘቐመጥካዮ ኢልና ሃረር ክንብል ኩሉ ሳዕ ክንጸምዕ ጎይታ ይደልየና ክብርና ኣምላኽ ይኹን ስለዚ ኣማኒ ኣብ ቤት ኣምላኽ ተማቓሊ ጸጋን ተዋሳእን እምበር ተመላላሲ ጥራሕ ኣይኮነን ብርግጽ ድሒና ኢና ንነብስና ሒዝና ኣድሒና ክሳብታ መዓልቲ ሞት መጽያ ካብዛ ዓለም ትፈልየና ምስ ጎይታ ደው ክንብል ንኽእል ኢና ግን መኽሊትና ከይንቐብር ድማ ቃል ኣምላኽ ዝዛረበና እዩ ናይ መድሓን መኽሊት ተዋሂብና እዩ ዝደሓነ ህይወት ኣለዎ ህይወት ዘለዎ ድማ ይዛረብ እዩ ህይወት ንኻልኦት ክዛረብ ጸጋ ሂብና እዩ እቲ ጸጋ ድማ ዝዓቢ ጸጋ እዩ እቲ ዕብየት ዝርከብ ኣብ ሕብረት እዩ ጎይታ ይደግፈና ኣብ ቀዳማይ ጴጥሮስ ምዕራፍ 3:8 ኩልኹም ሓደ ዝሓሳቦም እትደናገጹ ሕውነት ተፍቅሩ ለውሃትን ትሑታትን ክትኮኑ ብለና መን ኩልኹም ሓደ ጥራሕ ኣይኮነን ኩላህና ኩልኹም ክብል ከሎ ሓደ ሓሳብ ክህልወና ደሊ እቲ ሓሳብ ኣምላኽ ተደናገጽቲ ክንከውን ለውሃት ክንከውን እቲ ፍቕሪ ኣምላኽ ኣባና ዘፈሰሰ ንንሕርሕና ብፍቕሪ ንገላለጸሉ ባይታ ዝተዋሃበና ኣብቲ ሕብረት እዩ እዚ ኩሉ ክኸውን ዝኽእል ድማ ብትሕትና ክንመላለስ ትዕቢት ዝበሃል ካብ ውሽጥና ክቁረጽ ቀሊል ኣይኮነን ይከኣል ድዩ ጎይታ ይኽእለና እዩ ክብርና ኣምላኽ ይኹን ምስ ኣሕዋት
بسلام كنبرنا تتصوعنا ترفدو مس أماني مستمع كبابنا زلو زي آمنتون بسلام كنبرنا تتصوعنا بقونتي ببأسي زقبر لوتي أعناوي ناب حبرتها مصني بفقر زخون جن لسعر ولا حد يلا أنا نسخاتكم منكو قويتها بفقري رتعنا بفقري رتعنا ودو قويتها فقرو أم مسكال قليس لنا نتقال سمعنا أوشتنا رتع دمسة فقر أملاخي كند من تاي أبي فقري أبانا خمزلو تردينا يو تأمننا نابو سعبنا يو سلازي مس ترفدو مسحواتي مس كالوت مس كله ميز بلنا قال أملا مستوم كبابينا زلو مس كله عليت أيبلن زرقي بلن تصلي ما يبلن حاسير نشتوي أبي أيبلن كن مس كلهم بسلام كنبر تسوينا إت أبانا زلو برهان كوتس زخل بخالنا جراي كونن بفقرنا أيو إت أجبرت وتس توشت درخت نايمن كم دخونن دحر نردع كوينا نفلت ندحر كوينا كبرنا أملاخ يخون إذا حبرتنا كي قدل كن عقبو ناي كلها نحلا في المديو ناي كلها نا حلا في النتي بتحتنا بفقري بتعقستي دوك نبل جابير أملاخ يدقفنا قالات يا خلطة الشعاة توصالي هارا باولوس نصلي أصلوتها كل ساعة باهت بلني تتشعته እቶም ማዕኖድከም ዝኾኑ መሰልቲ ያዕቆብን ኬፋን ዮሐንስን እቲ ተዋህበን ጸጋ ምስ ፈለጡ ንሕና ናብ ህዛብ ክንከይድ ንሳቶም ግና ናብ ጉዝራት ምናዳ ንዓይ ንበርናባስን ናይ ሕብረት የማናይ ኢዶም ሃቡና ታስተር አተጋጊ ኸይከውን ጽናሓንሳ ክልተ ትሽዓተ ዲለካ تاستايت فقد تجاجي له anyway تا قويتا تا باولوس دي تصلي أتصلوت بزح جيزي ختصلي خلون تايبل تصقى قويتانا يسوس كريستوسن فقر أملاخن حبرت منفس قدوسن مس كلهم يخون زبلك قال بزح جيزي يتقاميو بزح جيزي يتقاميو أزيان أتانا حبرت ملكتنا حبرت عندي كند من تاي ميستر أبت حبرت استقل تصلو زبره هالو هواريا خمس خونا خنا قرس لزدل خوي ميستر حبرتيو أتا ميستر حبرت نا يسوس كريستوس تصقع تواهبنا منفس قدوس دما خدتححزنا نا حبرت تصقع وشتنا له أبا يالو أبا خالو أبا خلو إذا كله خون زخل دما نا فقر أملاخ ترئينا تا مسارت مفتار إذا عالم كيكونس عدام كفتر متسخلو بزا عالم زنبرت فقري نا إجزيابير زي تلوت أتمخانا زبرحالنا أتمستر سلاسي نحواريا باولوس سلازي تقل تصليو كل جيزي خصلي كلهم موداتان تايبلهم صقا قويتانا يسوس كريستوس اتحبرت منفس قدوس اتفقر أملاخ أبانا خبزح كل جيزي يصلي أبي حوات كل جيزي خبزح يصلي صلوتنا كل جيزي بمرداءك خون اتمشتر حبرت اندا تردعنا اندا تفلتنا بسقاخ اندكمينا نفسنا كل ساعة زدكم نقر ترينا تخيليا بزقوان زخمص وندا خالو بزحات ون بزحات زي داي مصو من البات كبد هو زخيلو فتنا حزوم كون خيلو اجن ازي ندا تردانا نعملاخنا تحبرت كنحز كنعقب ندحر ندل خوينا برقص كنقركم خيل اغزابير امون سلا دخونه اذا حبرت زي اندا سسنت كتكيديا اذا حبرت زي اندا سسنت كتكيديا اتتقبلنا يحبري ناب ولدنا خنا محالف ناب دقنا خنا محالف درو كو يرئينا له زم دقنا حجي 15 خوينم ناب ويست كوست كيدوم አለው መንፈስ ቅዱስ አብኦም ዓቢ ነገር ከም ትሰርሕ አና አመን ዓቢ ነገር ከም ትሰርሕ እሳቶም ተለውጦም አብአቶም ደው ዝብል ከይኮነስ ንኻልኦት ጽልዋ ዝገብሩ ዝልውጡ ብርሃን አብኦም ደሎ ብርሃን ንደገድ ወጽ ንዓና ብዝደለና ከይኮነስ ንኻልኦቱን ዝትንክፍ نمدحان زخون هيوت رخيبهم هيوت كهبو هيوت كبسرو كبرنا أملاخ يخون اندارا أنا يؤنا زلنا اجزابير أملاخ أمون اتزتزارب اجزابير أملاخ
بمنفس مساخم كنبر يزبل منفس قدوس إذا خمز قبرو أموناتنا يسوع كريستوس قويتان أملاخني بحبرة دونبل بحبرة دونبل دو زبلنا حيلنا يكونن تنحنا حلن نبلو قلصمنا يكونن زي سغان نفسنا يكونن اتمسانا دلو منفس قدوس امون سلا دخونه اتزهابنا صقا تتححيزنا دو كنبل يخلنا يو كبرنا املاخ يكون اموداتا تاخدكو ايه تناي موداتا عنتو يزبلكم سب ناغلغلوت طرح دصواع يمسلو بزح غيزي عنتو يتزاري بيه اغلغلوت حدا مجلس فقرنا يو حدا مجلس فقرنا يو قويتا بعلون تايبل زغلغلن انتلوس يسعبني يبل نقويتا خنسعب كلنا بزح غيزي مكراخ قطمنا خيل سدت زجمر مسامنا سدت دما خاب روحو ايكونن زمصكا سدت كاب غزاخ خمصكا ناي بزحات مسكرنا سمعكم تكونوا يو منادا مبزحات يو ابي اثيوبيا ولا ابي ارترا زنبركم هاب أرثوذكس كنا نيشتي كلهم منسي عدميهم ناب قويتا خطأتو خلهم تزعابي فتنا نايرسكم غزاي بلكم نايرسكم اتوتي بلكم تسدت مع سيد جمر كاب غزا خاب ولدخا كاب حواتكا رسخا مسكال كادما سدت አለው سدت كاب كبابي خا خمص خليو كاب حدار كاون كون خليو كاب طعامي حسكايو زنبر كام مغدال كون خيل اب سرحك كون خيل اتفتنا جن كم دمص تدالينا اندحر نخون كوينا اتحيال مسانا خمزلو نأمن اندحر كوينا فتنا يكونن كابانا زرحق نتفتنا جن كنساغر زخل حيلي يساغرنا انت موتكوكوا زب الحيلي اتما بحاوز تدربي انت دميلو كدحنا تدي فتوى نموت له ግን ከድሕነና ይኽእል ዝብል እምነት ደነርዎ የስ አድሕንዎም ዶ እግዚአብሔር እሙን መስቃሎም ኮይኑ ዘድሓኖም እግዚአብሔር አምላኽ ስሙ ይባረኽ ኩል ግዜ ጳውሎስን ሲላስን ኣብቲ ናይ መዝሙሮም ክመጽእ ከለኹስ ሰብ እንዳተኸትከተ እንዳተገርፈ እንዳተቐንዘወ ንኣምላኽ ከመስግን ከሎ እቶም ምስኦም ዝነበሩ ጽሉላት ኢሎሞም ክኾኑ ይኽእሉ ኣብ ኣቡ ቦታ ኮይነ ክሪኦ ከለኹ ንነብሰይ ግርም ብለኒ ያቱም ተቃንዛ ስቃይብልኒ በመዝሙር ንእግዚአብሔር እንዳመስገኑ ንጎይታ እንዳምለኹ ከለውስ እንታይ ኮነ ዝብለና ማዕጾ ተኸፍተ ተዓስሩሉ ተበትከ ተአምራት እግዚአብሔር ይፈጸም ኣብቲ ፈተና ደው አይንበል ልዕለተ ፈተና ዝኾነ እግዚአብሔር ግን በምስጋና ንርከቡ በምስጋና ምሱ ደው ዘብል ሓይሊ ክልቀቕ ይኽእል እዩ እትረፍዶ አመንት ኮይና ቅድም ሕጂ መስኪረልኩም ኣብ ቤት ማእሰርቲ ተኣሲረ ከለኹ ሽም ጎይታ ይጸውዕ አማኒ ነበርኩን ኦርቶዶክስ ፉሊ ቤተክርስቲያን ዝኸይዱን ሰብ አይነበርኩን ግን ከይተፈለጠኒ ናይ ኢየሱስ ክርስቶስ ሽም ይጸውዕ በኢየሱስ ስም ድብል አውስተ ሰብ እንዳተቀንዘወ ኣብ ፍሪ ቀጥቀጥ እንዳበልኩ ኣብ ንሽተይ ካርቱን ድቃስ ወሲድኒ ጥዑም ድቃስ ከምኡ ዓይነት ድቃስ ደቂሰ ይፈልጥን ሰዓት ሓደ ይናኣቲና ኣብቲ ቤት ማእሰርቲ ድሕሪ ፍርቅለይቲ ጫው ክብላው ከላው ይዕዋፍ ሹዕተ በራቢረ ጆያ ይቀይሕ ጆያ ክንደዛ ጣውላ ዘይትኸውን ካርቶን ይምሂቦመኒ ጥዑም ድቃስ ዘደቅስ መንፈስ እግዚአብሔር ከመይ ዓይነት ፈቃር አምላኽ ኣብ ግዜ ፈተና ጥራሕ ነመስግን ነው በፍላጥ ጎይታና ኢየሱስ ክርስቶስ ንስዓቦ ኢየሱስ ክርስቶስ ጎይታ እዩ ዝስዕበኒ እንተሎስ ንዓይ ይስዓበኒ ኢሉ ጎይታ ንኻልእ ኣይኮንና ንስዕብ ነቲ ህይወት ዝሃበና ጎይታ ኢና ንስዕብ ነቲ ህይወት ዝሃበና ጎይታ ኢና ንስዕብ ህይወት ዘለዎ ኢድ ኸይድ ድንቀሳቐስ ዝዓቢ ኣተሓሕዝ ኣቢሉ ኣብ ማቴዎስ መወዳእታ እንታይ ኢልዎም ኪዱ ኢልዎም ሰዓብቲ እንድሕር ኮይና ምኻድ ጀሚርና ኣለና ማለት እዩ ምክንያቱም ጎይታ ኣብ ስሩሕ እዩ ዘሎ ጎይታ ኣብ ዕዮ እዩ ዘሎ ይድሕና ኣሎ ፃውዒቱ ደው ኣያበለን ምስ ጎይታ ንኸይድ እንድሕር ኮይና ንስዕቦ እንድሕር ኮይና እቲ ጎይታ ዝበለና ክንሰምዖ እቲ ድሰማዕናዮ ክንእዘዞ ይደሊ
كيدو أب كله محزاب بسم آب ولد منفس قدوس ناتمعكم دك مزامور تيقبرو تدك مزمور زبل سعابي مالتي كالا أيكونن قدم تدك مزمور يسوس دي سرحو نقر الله مالتي نحنا اتوانجيل كنزارب يتسرح تواهبنا اتوانجيل أو اشتسابات دم تنكفو حايلي يخون اتحايلي يو سعابت زقبرو دك مزمور زقبرو قدم يزخون تمسرح الله مالتي مدحان الله هيوت مركاب الله نقويتا مفلات الله إذا كله نقر دقبرو ماني منفس قدوس بعاليو نهاجن مسوخن صعبه مسوخن كيدينا تعزيزنا كبرنا عملاق يكون كساب معس كساب مودة عالم نحنا بهوت كساب زلنا هذا نقري تنقيرنا وانجيلك النقر تاسيت يسوس كريستوس فقر خمس خونة قويتا مقد خمس خونة حق خمس خونة هيوت ذهب خمس خونة هيوت مسترفو يحواتي نتترفين لمن سبات سلا دخلنا ملما يترفناني زد ليكم زبلة بس قالوتن مسكانا ربك عملاخ فلت انبري لنا كاين تشنا كان فلت كنت عزيزنا هنا ندحر حميمه فوسخ لمن ناتي نغيرا ناتي ساي دليتيو عملاخ كم فقادك فوسن خبل تعزيزي ابو خضر بيو مالتي خچنق غنا يكونن ابت نغرات كتحاز يكونن ناي غويتا فقاد لعلتي نغر لعلتي قصار نحي حيزن زلو تساجير ختمت نابت زلا عالماوي هيوت زهابني غويتا ختمت كحلف اندحر حاليني غويتا مسايكون كدغفني رداني خنبل يسوس كريستوس غويتان املاخي سلازي كيدو لنا كنكيد كنبصح نابي ونجل كننغر كالا ايكون كساب مودعت عالم انا مساخوم زبله منفس قدوس اموني مسانا الله برغص مسانا الله غويتا دما تمليسو خمصيو تاغيزي قربايا غويتا تمليسو خمصيو تسفا ديبلنا سبات تنخون غويتا خمز ملس دينفلت تنخون زينا امن تنخون كندمنتاي محزنا مكنياتهم تناي زلا عالم موت كم زلو فليطنا لنا اتناي زلا عالم هيوت بغويتا خمز رخبنا غويتا تمليسو خمز وسدنا دينا امن تنخون سي كندمنتاي مساكن مخنا واو بغويتا زلا سبصيو كبرنا املاخيو سلازي لوخاتينا منتاينا تلاخنا نتوم ناب طفات مقدي زلو نتبرهان كنبر نتبرهان كنريو نتبرهان كنريو كبرنا املاخيو ليس وعنا حبرت مس املاخ حبرت ابن حد حدنا كهلونا يسوس كريستوس غويتان املاخني نزي غويتا انا كنسعبو زلنا كنسمعو زلنا كنأززو زلنا كندتي زفقرنا اكو خنفقرو تديك الله فقرو اندا ذكرنا ملاش فقرنا ابنا نحرحنا خرئي غويتا خرد انا ابتهلاونتو ابتسو زلو كل ساعه كنصمع كننبر غويتا غيزي دهبنا عدل زهبنا نخنا مسكنو طرح مسو دو كنبل غويتا امونيو كملاسيو እግዚአብሔር አምላክ ተመስገን ይሁን አብላውነቱ ከናቱ ልጽዋዓና ጎይታ አሙኒ ኩላና ብድን በልሞ ንጸልይ ሃሌሉያ እግዚአብሔር አምላክ መሐረን ፈቃረን ይኻ ምሕረትካ በዚሕልናዩ بهوت زلنا نايت مالي بدلنا اندارسعنا እግዚአብሔር አባ አብትስኻ ክንከውን ትደልዮ አብትህላውነትካ ክናአቱ በቃልካ ስለዝተዛረብካና እግዚአብሔር አምላክ ነመስግነካ ለና ቃልካ ህያውን መስለጥን እዩ ወጎይታ ፍቅርኻ ከነስተማቀር በሐባር ደው ክንብል አብት መስቀል ዘኸፈል ካልና ዋጋ እንዳዘከርና እግዚአብሔር አምላኬ
بنجرات تتحيزنا دو كينبل زساجر قال هبكانا يخامونا مسكنا كالنا نايزل عالم هيوت هبكانا أبزا مدرزيون مساخ النبر أب كدمينا زقت منا بدهو غيت أمتنا قصارنا خير أنا እግዚአብሔር أملاخي يفتح السخاقن أملاخنا مخان كاخن أمن أبت السخا زهاب كاننا أمنت دو كنبل أب هلاونت كاخن كون أب حبرت كاخن صنع እግዚአብሔር أملاخي مقلت فقر خادم أبنا نحرحنا خرأي وقويتها بمنفسكا لما تزاري بكانا وእግዚአብሔር أملاخ السخا هيوت يبكانا ቃልካ ህይወት እዩ ቃልካ ህይወት እዩ እግዚአብሔር አምላኽ ጸጋ በከንቱ ከምዘይ ተቀበልና እግዚአብሔር አምላኽ በዚ ጸጋ ዝኽንዓቢ ድማ እግዚአብሔር አባ ክንፈሪ ክንበዝሕ ብዙሓት ናብ መንግስትኻ ሰባት ዝመጹ እግዚአብሔር አባ መዓይትኻ ክንከውን ትዝድሃብካና ጸጋ ክንፈልጥ ብፍላጥ ድማ ክንመላለስ እግዚአብሔር አባ አቤትካ መገላግልትኻ ክንከውን ጸጋዚ ክበዝሕ ክንፈልጥ ክንዓየሉ ክንፍተኖ ክንሞከሮ እግዚአብሔር አምላኽ ተባዓት ከተበና ጸልያለሁ ተባዓት ከተበና ጸልያለሁ ሓንቲ ነብስ ክትጠፍ እግዚአብሔር አምላኽ ሓሳብካ አይኮነን ባሃይ ብለካን ወእግዚአብሔር አምላኽ ንጥፉአት መድሓኒ እቲ ሓቂ እቲ መገዲ እቲ ህይወት ዝህብ ኢየሱስ ክርስቶስ ምዃኑ ክንእውጅ ስልጣን ኣብ መልሓስና ኣሎ እዚ ስልጣን ክንጥቀመሉ እግዚአብሔር አምላኽ መኽሊት ንኩላህና ሂብካና ኢኻ ነዚ መኽሊት ከይንቀብሮ እግዚአብሔር አምላኽ ተባዓት ከተበና ደጊምና ጽልያለሁ እግዚአብሔር አባ ጸጋይ ክፈልጥ ነቲ ጸጋይ ድማ እግዚአብሔር አባ ክትጥቀመሉ ደጊምና ኣብዚ ማሕበር ከፍስሶ ተባዓት ከተበኒ ንዓይ ከተብን ሕዋተይ ከተብ እግዚአብሔር አምላኽ እጽልያለሁ ኩሉ ኻባኻ ኩሉ ድማ ንዓኻ ዝኾነ እግዚአብሔር አምላኸ ዘመንና ስኻ ኽበረሉ ዘመንና ስኻ ኽበረሉ እግዚአብሔር አባ እዚ ተባዓት እዚ ኣብ ዓበይቲ ኣብ ንኣሽቱ እግዚአብሔር አምላኽ እስኻ ሰብ ዘይትፈሊ አምላኽ ሌላን ጉሌላን ዘይትገብር አምላኽ ስለ ድኾንካ ትደብሰስካዮ ፍቕሪ እግዚአብሔር አባ ይገለጽ ብርሃን ይብራህ እቲ ብርሃን ይኹን ዝበለ ቃልካ እግዚአብሔር አምላኽ ብርሃን ይኹን ጸልማት ክሕዞ ዘይከኣለ ብርሃንካ ንደገ ክወፅእ እግዚአብሔር አምላኽ ከይተዛረብና ፍቕርኻ ክወፅእ እግዚአብሔር አምላኽ ክትጥቀመልና ክትግልገለልና እግዚአብሔር አምላኽ ልብና ናባኻ ክነፍስስ ምላሽ ፍቕርና ክንህብ ደርኻና ጊዜና ሁሉ እስኻ ኽብረሉ ብወድኻ ብኢየሱስ ክርስቶስ ስም እግዚአብሔር አምላኽ ስለዚ ትኹል ቃልካ ደጊመ የመስግነካ ኣለሁ ናይ እግዚአብሔር አብ ፍቕሪ ናይ ወዱ ናይ ኢየሱስ ክርስቶስ ጸጋ ናይ መንፈስ ቅዱስ ሕብረትን ሓድነትን ምስ ኩልና ክኸውን እዚ ጸሎትናን ጽምዓትናን ይኹን ብኢየሱስ ክርስቶስ ስም አሜን እግዚአብሔር አምላኽ ይባርኽኩም እግዚአብሔር አምላኽ ይባርኽኩም ንበረኸት ድማ ኩኑ ክትወፁ ከለኹም በዚ መንፈስ እዚ እንዳተቐጻጽልኩም ወፁ ብርሃንኩም ይብራህ ጎይታ እዚዩ ፈትወኩም እዩ ኣነ እውን የፍቅረኩም እየ ተባረኹ ወዲና ኣለና